ያ፣ ኣነ እንታይ ምበልኩ ወይኒ፣ እዚ ከም ዝመስለኒ ብድሕሪ ሕጂ ተጸኒዑ ክፍለጥ ዘይኮይኑ ስቲል ሕጂ ብቲ መስርሕ ስለ ዘለና ብዙሕ እውን ብሩህ ኮይኑ ኣይረኣየንን። ምክንያቱ እቲ ግዜ ክንጅምረሉ ከለና ከምዚ ዓንተቦ ዝበልክዎ ኣይነበረን ኣብ ኩሉ ክበፅሕ ዝኽእል ጋዜጣ ገለ እውን ቀሊል ኣይነበረን። ውሑዳት ከምዚ ኮሚኒቲ ገለ ነይሮም ሓደ ፔጅ ገለ እንዳፀሓፍካ መንደቕ ዝጥቃዕ፣ ጀሪደት ኣልሓይጥ ትበሃል ኣብዚ ሚድል ኢስት ልሙድ እዩ። ምክንያቱ ኩሉ ክዝርግሕ ስለ ዘይትኽእል ኣብቲ ሰብ ዝእከቦ ፅሒፍካ ብ10 ፔጅ ገለ ኮና ተጠቃሚ ሰብ መመፂኡ ይኸይድ። ከምኡታት ኣብ ገለገለ ቦታ ነይሩ። እንተዘይኮነ ካብኡ ሓሊፉ እዚ ናይ ሓሳብካ መግለፂ ዝብል ልሙድ እውን ኣይነበረን። መፅሄት እንተኮይኑ ውድብ እዩ ዘውፅኦ ወይ መንግስቲ የውፅኦ። ንስኻ ከም ብሕቲ ከተውፅእ ስራሕ መንግስቲ እዩ ኣይሰራሕካን ዝበሃል ኣረኣእያ እውን ነይሩ። ብኡ እዩ እቲ ምቅዋም ዝነበረ። ስለምንታይ ዌብሳይት ተገይሩ ወይ ስለምንታይ ተዛሪብኩም ኣይኮነን፣ ግን ዘይስራሕኩም ትኣትዉ ኣለኹም ዝዓይነቱ እዩ ነይሩ እቲ ተግሳፅ። ተዳፊርኩም ኣብ ዘይስራሕኩም ትኣትዉ ኣለኹም፣ ሚኒስትሪ ዘይኮንኩም ንስኹም። ሕጂ ዝተባህለ ነገር ክትእመን እንተኾንካ ሚኒስትሪ እከለ ወይ መንግስቲ እከለ ዝብል ቅፅል ክህልወካ ኣሎ። እቲ ዘይኮነ ተኣማንነት የብልካ፣ ኣይትእመንን። You are not qualified፣ ኣብ ዘይስራሕካ ትኸይድ ኣለኻ ማለት እዩ። እዚ ሓደ እዩ። ካልኣይ እቲ ኣፍና ናይ ምኽፋት በዚ ሕጂ ዘሎ ብጠቕላሉ ጀነራል እዩ ዝዛረብ ዘለኹ። እቲ ምዝራብ ምስ ፖለቲካ ጥራሕ ኢና ነተኣሳስሮ። ንኣብነት ኤክስፕሬሽን ናይ ግልኻ ክህልወካ ይኽእል እዩ ከም ኣርቲስት። ኬዝስ ኣሎ፣ ናይ ማይኖሪቲ ኬዝስ ኣሎ፣ ናይ ደቂ ኣንስትዮ ኬዝስ ኣሎ፣ ንኣብነት ናይ ሰራሕተኛ መሰል ኣሎ፣ ናይ ገለ ኣሎ። ኣብኡታት ኣይሓስብን እቲ ሰብ። ኩሉ ግዜ ብዛዕባ ፖለቲካ እዩ ዝሓስብ። እታ ምግላፅ ሕጂ ትድርት ኣለኻ፣ ከምዚ ብዙሕ ክትሰርሓላ ትኽእል መስርሕ እንኮላ ትዓግታ ኣለኻ ወይ ሊሚቴሽን ትገብረላ ኣለኻ። ሕጂ መብዛሕትኦም ግዜ ካብቲ ዝቃወሙ ጥርጥር እየ ዝብል ዘለኹ ድሓን እንታይ ይብሉኒ፣ ብዛዕባ ክስታይ ደኣ ዘይተዛረብካ ይብሉኻ። ሕጂ ብዛዕባ ሰይ ብዛዕባ ወይኒ እንድሕር ተዛሪበ ይዛረብ ይዛረብ ድሕሪ 10 ደቂቕ ድሕረ ኣንታ ሓሳዊ ስለምንታይ ደኣ ብይርጋኣለም ዘይተዛረብካ? ሕጂ ንይርጋኣለም ስለ ዘየልዓልክዋ ተቐይሞም ድዮም ወይስ ክሰምዑ ስለ ዝደልዩ እዮም? እቲ ሓሳብ እንታይ እዩ? ንሓደ ነገር ንምንታይ ከም መጥቅዒ እዩ ብሓፂሩ፣ ጉድለት ናይ ምርካብ ነገር እዩ። እዚ ሕጂ ብጣዕሚ ይቐልል፣ እቲ ሰብ ክሰምዕ ድሉው ከም ዘይምዃኑ ዝገልፅ ሓደ ባህርያት ካብቲ ሰማዓይ ካብቲ ተቐባላይ እዩ። ሳልሰይቲ ከዓኒ ብዛዕባ ኤርትራ ክዛረብ ፀኒሐ። ሕጂ ኣብ ቬትናም ከዓ ገለ ገለ ተብስ ናይ ቬትናም እንታይ ኣእትዩካ? ንሕና ናይ ኤርትራ እዩ ዝግድሰና። እዚ እውን ኣሎ እቲ ኣይዞሌሽን፣ ናይ ኣይዞሌሽን ምስቲ ካልእ ሰብ ርክብ የብልናን። ከምዛ እዛ ዓለም ንበይንና ንቕመጠላ ናትና ናይ በይንና ፕላኔት ዘለና ከምኡ ነገር ኣረኣእያ ኣሎ። ራብዓይ እቲ ዝኸፍአ ከዓኒ ነብስኻ ከተወዳድር ከለኻ ብዙሕ ጃህራ ዘለዎ ነገራት ኣሎ። ንኣብነት ንሓደ ዝኾነ ሰብ እንድሕሪ ኣድኒቕካ ወይ ካልእ ሃገር እንድሕሪ ኣድኒቕካ፣ ኣይ ንሕና ካብዚ ዝበለፀ እንዲ ዘሎ፣ ከማና ሰብ እኳ ዘየሎ፣ ከማና ገለ ዘየሎ። ሕጂ እቲ መርትዖ እንታይ እዩ? ምስ ፈለጥካዮ ዲኻ ትዛረበሉ ሓደ ነገር ወይስ ከይፈለጥካዮ ብዝመስለካ ስቕ ኢልካ ኢኻ ከም ሓቂ ጌርካ ትቕበሎ? መርትዖ የብሉን። ደው ኣይብልን እቲ ክትዕ። እንድሕሪ ክትዕ በፂሕካስ ከማና ጅግና የሎን ይብል። ሕጂ እንታይ እቲ መዐቀኒ ናይ ጅግና? ስለምንታይ እቲ ኤርትራዊስ ካብ ሙሉእ ዓለም ዝበለፀ ጅግና ዝኾን ስለምንታይ እዩ? ሕጂ እዚ ኩሉ ዝብል ዘለኹ እንታይ እቲ ኣታክ ክንገብሮ ዘለና ነገር፣ እዚ ናይ ፍሪደም ኦፍ ኤክስፕሬሽን ተጠቂምና እዚ ኩሉ መዳያት እዩ። ሓደ ዓቕምኻ ምፍላጥ፣ ካልኣይ ክትፈልጥ ምድላይ፣ ሳልሳይ ፌር ምዃን፣ ራብዓይ እዚ ንካትዓሉ ዘለና እዚ ፍሪ ፕሬስ ከዓ ምስ ኮንትሮል ስለ ዝመፅእ። ኮንትሮል እንታይ እዩ? እቲ መካኒዝም ንገዛእ ርእሱ እቲ ባህርያቱ ክትብዳህ ከም ትኽእል፣ ድሕሪ ተጋጊኻ ክትሓፍረሉ ከም ትኽእል፣ እዚ ኩሉ ከነርእዮ ክንክእል ኣለና። ሕጂ እዚ ብትያትር ክኸውን ይኽእል፣ ብድራማ ክኸውን ይኽእል፣ ብሾርት ስቶሪስ ክኸውን ይኽእል፣ ብብዙሕ ነገራት ክኸውን ይኽእል። ግን ኣብታ ናይ ፖለቲካ ጥራሕ ትኾና፣ ምክንያቱ ፖለቲካ ሰርቲፊኬት ኣድልያን። ሕጂ ሓደ ሰብ መፂኡ ብዛዕባ ሳይንስ ወይ ብዛዕባ ላቦራቶሪ ወይ ብዛዕባ ባዮሎጂ ወይ ፊዚክስ ገለ ክዛረብ ተኮይኑ ዘይፈልጦ ነገር ክዛረብ ኣይክእልን እዩ። ሕጂ ዶክተር የለስ ልቢ ከምዚ ጌርካ እዩ ዝሕከም፣ ከምዚ ዝግበር ገለ መለ ክብል ኣይክእልን እዩ እንድሕር ኳሊፋይድ ዘይኮነ። ፖለቲካ ግን ማንም ሰብ ክዛረብ ይኽእል እዩ። እዛ ሃገር እኮ ከምዚ ክትከውን ኣላ፣ እቲ ኢኮኖሚ ከምዚ ክኸውን ኣለዎ ገለ መለ ክብል ይኽእል እዩ። ማንም ሰብ ከምኡ ክብል ይኽእል እዩ። እዚ ላይሰንስ ዘድልዮ ነገር ኣይኮነን። ማኪና ክትዝውር ሊቸንስ ኣድልየካ፣ ድራይቨር፣ መምህር ክትከውን ናይ መምህር ሰርቲፊኬት ኣድልየካ፣ ኩሉ ሰርቲፊኬት ኣድልዮ። ፖለቲካ ሓደ ሰርቲፊኬት ዘድልዮ ስራሕ ንሱ እዩ። ሕጂ ኩሉ ሰብ ኣነ ኳሊፋይድ ኢለ ስለ ዝኣምን ይኣቱ። ዳሕራይ ከዓ መንግስቲ እንተልዒልካ፣ መሰል እንተልዒልካ ፖለቲካ እዩ። ስለምንታይ ፍርዲ ዘይከውን? ስለምንታይ ሕጊ ዘይከውን? ስለምንታይ ፍትሒ ዘይከውን? ስለምንታይ ፖለቲካ ዝኸውን? ፖለቲካ ኩሉ ክትሰርሓሉ ትኽእል ኢኻ። መሰል ከምዛ ከሸቢታ ድላይካ ክትገብረላ ትኽእል፣ ሰብ ክትቀትለላ ትኽእል፣ ምስማር ክትፈትሓላ ትኽእል፣ ድላይካ ክትገብረላ። ፖለቲካ እውን ከምኣ እያ። ሕጂ እዚታት ንገዛእ ርእሱ እቲ ንቕሓት ካበይ ይመፅእ? ንቕሓትና ትሑት እዩ፣ ብጣዕሚ ትሑት እዩ። ንሕና ንበይንና ኣይኮናን፣ ብዙሕ ሰብ ኣለኹም። ግን ሕጂ እቲ ናትና ኮምፔር ሽሙ ተገይርናዮ ንቕሓትና ብጣዕሚ ትሑት እዩ። ንቕሓት ከይልዕል ከዓኒ ብዙሕ ደረታት ተገይሩሉ እዩ። እቲ ሰብ ብደንቆርኡ ክነብር፣ ከይፈለጠ ክነብር ከዓኒ ብዙሕ ፃዕሪ ተገይሩ። ሓደ ዓይኑ እንታይ፣ ዓዲ ዕውራት ሓደ ዓይኒ ንጉስ፣ እቶም ሓደ ዓይኖም ዘለዉ ሰባት እሱ ይመርሖ ኣሎ። ሕጂ ኤንላይትንመንት ናይ ብርሆት ዝበሃል ነገር ከዓኒ ኣብኡ ብዙሕ ተሓሪምና ኢና። እቲ እንታይ እቲ ክነትዕ ዝነበሮ ሶርስ ናይ ክሪኤቲቪቲ ናይ ፈጠራ ኣብ ዓዱ ኣብ ናቹራል ሃቢታት እዩ ክዕምብ ዝኽእል፣ ምስቲ ሰብ ሪሌት ክኸውን ዝኽእል። እቲ ከምኡ ክገብር ዝኽእል ብጣዕሚ ውሑድ እዩ። ምክንያቱ ዘዝዓንበበ ሓፍ ዝበለ ደገ ከይድ ኣሎ። ነቲ ዓዲ ከማዕብል ዝኽእል ወይ ነቲ ኣብ ሶሳይቲ ክካፈል ዝኽእል ዘዝተማህረ ቦሎኽ ዘዝበለ ደገ ከይድ ኣሎ። ሕጂ ንኣብነት ኣብዚኣ እንታይ ይርኢ ኣለኹ? ኣብራርን ይርጋለምን ኣርቲስት፣ ክልቲኦም ኣርቲስት እዮም፣ ገጣማይን ዘያምን። ናይዚኦም ክሳራ ሕጂ ከመይ ጌርካ ኳንቲፋይ ትገብሮ? ኤርትራ እንታይ ከሲራ ብዛዕባ እዞም ሰባት ኢልካ? ንዖም ከም ኣብነት እየ ዘምፅኦም ዘለኹ፣ ምክንያቱ ኣሽሓት ከምኦም እዮም ዘለዉ። እንታይ ከሲራ ኤርትራ? እዚ ክሳራታት እዚ ክንሪኦ ዘይክእል እዚታት እቲ ክንዛረበሉ ዘለና። ሕጂ እንታይ በሃላ እየ እቶም ክንዛረብ ዕድል ረኺብና ዘለና፣ እቲ ስኮፕ ናትና ክነግፍሖ ክንክእል ኣለና። ሊሚቴሽን ክህልወና የብሉ። ብዛዕባ እዚኣ ጥራሕ ኢና ንዛረብ፣ ኣብዚኣ ጥራሕ ከነተኩር ኣለና፣ ገለመለ ገለመለ። እዚ ናይ ፖለቲካል ፓርቲ ኣበይ የተኩሩ ኣበይ የተኩሩ ናቶም ይግበሩ። ንስኻ ግን ክፉት እዩ ሜዳኻ። ከም ሓሳባይ ከም ፀሓፋይ ኤክስፕረስ ክገብር ዝደሊ ሰብ I mean, it's wide open። ብዙሕ ነገራት ኣሎ ታክል ክንገብሮ ዝግብኣና፣ ብዙሕ ነገራት ኣሎ ክንርእዮ ዝግብኣና። ካብኡ ሓሊፉ ሽዑ ነፍሲ ወከፍ ሰብ ስርሑ ስራሕ፣ እቲ ፖለቲከኛ ፖለቲካ ስራሕ፣ እቲ መካኒክ ማኪና የዕሪ። ኣነ ግን እዚኣ እየ ዝገብራ ንዓ ክገብር ከም ኣካል ናይቲ መራኸቢ ብዙሃን ኢልና መርበብ ሓበሬታ ሓደ ኣካል ሓደ ፕላትፎርም ስለዝኾነ ንሱ ዘለዎ ሓላፍነት ከመይ ንሪኦ? ከምቲ ቀዲመ ዘለዓልክዎ እቶም ዘሰክሞ ሓላፍነት ንኣብነት ሓሳብካ ምግላፅ እቲ ዝበልናዮ ንሃገራዊ ድሕነት፣ ንድሕነት ህዝቢ፣ ንፅልኢ፣ ንፕሮፓጋንዳ መቃቃሊ ዝመስል ሓበሬታታት ኣብ ምትሕልላፍ ብሓፈሻ ሕጂ ሓደ እዝዩ ሓደጋ ኮይኑና ዘሎ ንቅድሚት እውን ክንከደሉ ዘይንኽእል ዘለና። እቲ ዝኽእልን ሞያ እውን ከዓ ኢዱ ንግፍ ንግፍ ኣቢሉ ኣነ ኣካል ናይ ዝዕግርግር ኣይከውን ኢሉ ገገዝኡ ከይዱ ኣሎ። እቲ ዝመርሕ ዘሎ እቲ ዝወሓደ ፍልጠትን ተመክሮን ዘለዎ እዩ። ንዕኡ ከዓ እዩ መወከሲ ዝጥቀም ዘሎ እቲ ሚድያታትና። ብኣሕዛኒ ገልፆ፣ ኣሕዛኒ እኳ ዋላ ተኾነ። ኣብቲ ሚድያ ንገዛእ ርእሱ ወይ እንታይ መስለኪ፣ እቲ ፕሮፌሽናሊዝም ኣይርእይን ብዙሕ ግዜ። እዚ ኩሉ ሕንፍሽፍሽ ዘምፅእ ዘሎ እንታይ፣ እቲ ኤዲቶሪያል ቦርድ ንገዛእ ርእሱ ሓደ መርበብ እንድሕር ኮይኑ ናቱ ፖሊሲ ክህልዎ ኣለዎ፣ ነዚ ነገራት እዚ ክጥንቀቀሉ ዝኽእል። ዘዝመፀ ኩሉ ይኸይድ ማለት ኣይኮነን። ሓደ መፂኡ ድሕሪ ሄት ስፒች ሕግታት ኣሎ ሙሉእ ዓለም፣ ንዑታት ዝከላኸል፣ ስነ ስርዓት ዝከላኸል ካልእ እውን እንተሎ ነገራት እዚ ኣብቲ ፖሊሲ እዩ ዝንፀር፣ ናይቲ ሚድያ ፖሊሲ። ሕጂ እንታይ ኮይኑ፣ ነፍሲ ወከፍ ፖለቲካዊ ምንቅስቃስ ኢሉ ይለዓል ወይ ናይ መሰል ወዲ ሰብ ይብል ወይ ናይ ገለ ይብል፣ ፅባሕ ንግሆ ጋዜጣ ክኸውን ዝደሊ ኩሉ ተንታናይ ክኸውን፣ ካብ ኢሳያስ ጀሚርካ ኩሉ ክትንትን ይደሊ። ሕጂ እቲ ፕሮፌሽናሊዝም እውን ይጠፍእ ኣሎ። እቲ ኣነ እዚኣ ጋዜጣ ስርሐይ ንኩሉ ነገር ከለዓዕለ ኢሉ ዝኸይድ ኣብኡ ተገዲፉ፣ እቶም ፖለቲካ እቲ ፖለቲካኦም ተዘፅፍፉ፣ እቶም ናይ ሂውማን ራይትስ እቲ ሂውማን ራይትስ ተዘፅፉ፣ ነፍሲ ወከፍ ነናቱ ተዘፅፍፍ፣ እዚ እቲ ምልኣት ከምፃልና ዝኽእል፣ ፉልፊልመንት ክገብር ዝኽእል። ሕጂ ግን ንነጥር ስለ ዘለና እቲ ፍራስትሬሽን ዝተሓትሉ ዘለኹ እውን ብኡ መጠን እንዳሰፍሐ ይኸይድ ኣሎ። እቲ ፕሮፌሽናሊዝም ኣይርእይን ዘሎ ከዓ ንገዛ ርእስና። ፕሮፌሰር ነጋሽ፣ ኣብዚኣ ትውስኾ ክሓተካ፣ ካብዛ ሕቶ ከይወፃና ናብ ርግኣለም ክኸይድ ኢለ ነይረ ብካልእ ሕቶ፣ ግን ምናልባት ከም ዝበልክዎ ሓደ እቲ ንቕድሚት ክንርኢ ኣለና፣ ኣብ ዕላልና እውን ንቕድሚት እንታይ ክንገብር የድልየና ንፅባሕ ዝብል መትከል ከም ዘለካ ስለ ዝኣምን እየ። ናበይ ገፅና ክንከይድና፣ እንታይ ሓላፍነት እዩ ክዋፃእ ዘለዎ እቲ ናይ ሚድያ ትካላት፣ እንታይ ርእይቶ፣ ሳጀሽን፣ እንታይ እዩ ርእየትካ፣ እንታይ እዩ ወላ ለበዋኻ፣ እንታይ እዩ ክግበር ዘለዎ ኣብዚ ንብሎ ዘለና፣ which is ነቲ ፅባሕና ፅቡቕ ዘይገብሮ ህላወና እዩ። የቐንየለይ። እታ ተንኪፍዎ ፀኒሑ እንዲ ሕጂ ሳልሕ ትንክፎ ነይሩ ናይ ፕሮፌሽናሊዝም ኣብ ቁሩብ ክዛረብ። ብመሰረቱ እዚ ኣብ ዳያስፖራ ዘሎ ህዝብን ኣብ ውሽጢ ዘሎ ህዝብን ብዙሕ ዘራኽቦ ነገራት እኳ እንተሃለወ ፍልልያት እውን ኣለዎ። እንታይ ማለት እዩ እዚ? እቲ ኣብ ውሽጢ ዘሎ ህዝቢ ብዙሕ ስታይ የብሉን ማለት ሲ ምርጫታት የብሉን፣ ብዙሕ ኦፕሽንስ የብሉን። እቲ ዝረኽቦ ሓበሬታ እቲ ክስታይ ማለት ስርዓት ዝህቦ ሓበሬታ ስለ ዝኾነ ዳርጋ ስታይ እዩ፣ ክትፅበዮ ትኽእል ነገራት እዩ። ኣብዚ ደገ ዘሎ ዲና ንዛረብ ዘለና መብዛሕትኡ ግዜ ኣብዚ ናይ ዳያስፖራ ካብቲ ናይ ውሽጢ ዘሎ ከይነፀልና ማለት እዩ። ሕጂ ብዛዕባ ዓቢ ነገር ኢና ንዛረብ ዘለና። ሕጂ ዓቢ ነገር፣ ብሓቂ ዓቢ ነገር ኢና ንዛረብ ዘለና። እቲ ሕብረተሰብ እቲ ደረጃ ንቕሓቱ ማለት እዩ፣ ደረጃ ናይ ትምህርቲ ዘለዎ ክእለት ብዘይ መጠን ትሑት እዩ። ካብቲ ሳልሳይ ዓለም ዝበሃል ነብሲ ኣብኡ ታሕቲ ኢና፣ ታሕቲ ታሕቲ። ኣብቲ ክስታይ ኣብቲ ደይታ ኣቲኻ እንድሕር ርኢኻዮ ኤርትራ ክንደይ ጋዜጠኛታት፣ I do this quite often፣ ንስራሕ ስራሕ እውን ስለ ዝኾነ፣ ክንደይ ጋዜጠኛታት ኣለውዋ፣ ከምዚ ረጅስተር ዝኾኑ ናይ ሜድያ ነገራት ገለ ክትሪኦ ከለኻ ኩሉ ግዜ ትሪኦ ኢኻ፣ በቃ እቲ ክትብል የበይ ከም ዘሎ እሱ ይረአየካ እዩ፣ ክሊር ነገር እዩ። ሕጂ ንሕና ግን እዚ ስለ ዘይብልና ኢልና ነብስና እንዳኸትከትና ነቶም ክምዕብሉ ዝኽእሉ ደቅናን ኣሕዋትናን እውን ክስታይ ናብ ተስፋ ደቑርፅ ናብኡ ክንደፍእ ኣይኮናን። እዚ ክርድኣና ኣለዎ። እዚ ክስታይ ስለ ዝኾነ፣ ኤቪደንስ ስለ ዝኾነ፣ evidence is evidence፣ ክንከይድ ኣይንኽእል ኢና። ሕጂ ከምዚ ካብ ኮነ ግን ኣብ ኩሉ ዓውድታት ናይቲ ናይ ሕብረተሰብ ማለት እዩ፣ ኣብ ኢኮኖሚክስ ድዩ፣ ባንኪንግ ድዩ፣ ኣብ ሕጊ ድዩ፣ ኣብ ገለ ወዘተ ወዘተ፣ ኣብ ኩሉ ከምኡታት የድሊ እዩ። ግን ናህና ጉዳይ ኢና ንዛረብ ዘለና ሕጂ። ስነ ጥበብ፣ ስነ ፅሑፍ፣ ሚድያ ወዘተ ወዘተ፣ ባህሊ። ንሕና ናይ ባህሊ ሰባት ኢና፣ ባህሊ የገድሰና እዩ። ሕጂ እቲ ባህሊ ፈፂምካ እኳ ከምኡ ክኸውን ኣለዎ ክትብል ዘይግባእ ተኾነ ኣድላይ እውን ኣይኮነን። ምክንያቱ ባህሊ ኩሉ ግዜ it's a messy affair፣ ዝኸውን ነገር ኣሎ ኣብቲ ከባቢ። እቲ ኤሊት ግን ክፍጠር ኣለዎ። ኤሊት ጋዜጠኛታት ናይ ኤርትራ ክፍጠሩ ኣለዎም። እዚ ከዓ ብትምህርቲ እዩ ዝኸውን። ቤት ትምህርቲ ክትከይድ ኣለካ፣ ክትለፍዕ ኣለካ፣ ካብ ካልኦት ክትመሃር ኣለካ። ኣብ ላቲን ኣሜሪካ ከመይ ዘለዉ ጋዜጠኛታት፣ ኣብ ኣፍሪቃ ዘለዉ ጋዜጠኛታት እንታይ እዮም ዝኾኑ፣ እቲ ናብ BBC ክትሰልኽ ኣለካ፣ CNN፣ እዚታሲ እዚኦም ጋዜጠኛታት ናይ ኤርትራ እዮም ዝበሃሉ ሲ ገለ ኤሊት ናይ ጋዜጠኛነት ክፍጠር ክኽእል ኣለዎ። ሓላፍነቱ ዝፈልጥ፣ ክእለት ዘለዎ፣ ሓላፍነቱ ዝፈልጥ ከዓ ዝውስኽ ከዓ ፕላስ ቢዮንድ ኩሉ ግዜ ክርኢ ከስተባህል ዝኽእል ማለት እዩ። ኣብዚ ግዜ እዚ እንደይ ብዙሕ ስታይ ከምኡ ክእለት ቦታት ብዙሕ የለን፣ ዋላ ኣብ ስነ ፅሑፍ ኣብ ገለ እውን። ግን ከሕፅሮ እቲ ነገር ኣብ ዝተሓት ንዘሎ ናይ ሶሻል ሚድያ ነገር ከ ኣሎ። ፌስቡክ ዝበሃል ሽሞም ቀይሮም ኣለዉ፣ ሕጂ ሜታ ገለ መለ እዮም ዝበሃል ዘሎ መስለኒ፣ ካልእ ነገራት እውን ኣሎ። ሓንቲ ነገር እንድሕር ኢልካ ከምዚ ክብሎ ዝፀንሐ፣ ዋእ እዚ ኸ ደኣ ነዚ ኢልካስ ንፉዕ፣ ዋእ ወይኒ ንፍዕቲ ተይለስ፣ ዋእ እዚ ደኣ ደይ ትብሎ ነገር ኣለካ ኮይኑ እምበር ኣብቲ ታሕቲ ስለ ዘሎ ማለት እዩ። እቲ ሕማምሲ ድሓር እውን ክእለት እውን የለን። ንስኻ ከተንብብ ትውዕል ማለት እዩ ኢልካ ፌስቡክ ገለ መለታት። ካብዚ ንክወፅእ ትምህርቲ ከድሊ ኣለዎ ብዘይ ቀልዓለም። እቶም ክእለት ዘለዎም ከዓ ነቶም ክእለት ዘለዎም ብሓላፍነት ክምልሽሎ ኣለዎም። ኣብ ሶሻል ሜድያ ሓደ ከምዚ ኢሉኒ ኢልካ እንድሕር ምስኡ ክትታረኽ ውዒልካ ሲ ኣብቲ ጭቃ እዩ ዝወስደካ ዘሎ፣ ፈፍወካ ከምኡ እንዲ ዝዘሊ ኣብቲ ርስሓት ኣብቲ ደርቲ ገለመለ ዝኾነ ነገራት ኣብኡ ከእትወካ እዩ ዘሎ። ኣብኡ ንምእታን ከይጉተት ግን ስታንዳርድ ዝፈልጡ ምሁራት ክኢላታት ኣብኡ እቲ ፕሮፌሽናሊዝም መታን ክፍጠር ክግበር ክከኣል ኣለዎ። ግን ክሳዕ እዚ ዝፍጠር ግዜ ይወስድ እዩ። ስቕ ኢልካ ኮፍ ኢልካ ክትፅበይ ትኽእል ኢኻ። ኣትሊስት 4 ዓመት፣ 5 ዓመት፣ 6 ዓመት ዕድሜኻ እውን ክወስደልካ ይኽእል እዩ። ንሳልሕ ጃሃር ክንደይ ዓመት ወሲድሉ ነዚ ናይ ዓወት.com ክፈጥሮ እሞ እዚ ክብሎ ዝፀንሐ ሕጂ ክስታይ ክኸውን እሱ ናይ መጀመርታ ኣነ ከም ዝርድኣኒ ዌብሳይት ሚኒንግፉል ዝኾነ ዝፈጠረ። ደሓር ማልቲፕላይድ ኮይኑ ሞዴልድ ኮይኑ ካልኦት ዝገብሩ ነገራት ኣለዎ። ኣብዚ ናይ ነዞም ናይ ሜድያ ሰባት ፔን ኤርትራውን ምናልባት ፋሲሊቴት ክገብር ይኽእል ይኸውን፣ ዓወት ፍስሃየ ዳይሬክተርና ስለ ዘሎ ማለት እዩ። ነዞም ናይ ሜድያ ሰባት ሓደ ኢንስቲትዩት ዝገብር ነንሕድኩም ትመሃሩሉ፣ ኩልና እውን ክንሕወስ ንኽእል ኢና። ኣብዚ ብወርክሾፓት ድዩ ብገለ ድዩ ክልሊ ክከኣል ኣለዎ። እታ ሓንቲ ነገር እንታይ ኣላ ኣብዚኣ ወይ ንመስለኪ ኣብዚ ሕጂ ንዛረበሉ ዘለና እውን ንሕና ትሮማታይዝድ ስለ ዝኾንና ከም ህዝቢ ሰልፍ ሰንሰርሽፕ ክህሉ ይኽእል እዩ። ሓቂ ንዛረብ ንሕና ስቕ ኢልና ስከርቲንግ ኣራውንድ ቀልዓለም ገለ መለ። ኣነ ግን እንታይ ይብል፣ እቲ ትምህርቲ ስቕ ኢሉ ክመፅእ ስለ ዘይክእል ዶክተር ዮናታን ፅገ እውን ኣብዚ ኣሎ ክሕግዙ ዝኽእሉ ማለት እዩ። ናይ ትምህርቲ ገለ ዋላ ኣብ ናይ ዳያስፖራ ኢንስቲትዩት ኣብ ደገ እቲ ሰብ ክምዕብለሉ ዝኽእል ብወርክሾፕ ድዩ ብሰሚናር ድዩ ብገለ ክፍጠር ክከኣል ኣለዎ። ብኡ እዩ ክምራሕ ዘለዎ እቲ ናይ መፃኢ ኤርትራ ናይ ሜድያ ዓውዲ ማለት እዩ። እንተደይ ኮይኑ ብተን ዓንተ ወዲ ብለን ዝነበርኩ ስታይ ናይ ፃድፍ ናብ ፀድፊ ዝመርሓ ነገራት፣ እቲ ክስታይ እኮ ትንክፍ ትንክፍ ነብሎ ኣለና ኮይና እምበር እቲ ሕማም ብዙሕ ኮይኑ እቲ ትሮማ ሕሉፍ ሓሊፉሲ ነብስና ጸሊእናስ፣ ነብስና ጸሊእና፣ ነብስና ጸሊእናስ ንሕና ኤርትራውያን ክንከውን ኣይድልን ኢና ድብሉና ኣለዉ። ንሕና እዛ ሃገር እውን ተጋጊና እኳ ኢና ተቓሊስናሉ እምበር ኣየድልን እኳ እዩ ብመሰረቱ ድብሉ ኣለዉ። ኣየናይ ዓዲ እዩ ኣብ ዓለምሲ ሽግር ደይብሉ ሕብረተሰብን ሃገርን? ዋ፣ እዚ ስታይ እዚ ክሕሰበሉ ዘለዎ ነገር እዩ። ግን እዚ እቲ ትሮማ እዩ ከም ደምፅኦ ዘሎ። ነብስኻ ትፀልእ፣ ድሓር ዓድኻ ትፀልእ፣ ሃገርካ ትፀልእ፣ ሰብካ ትፀልእ። ኣነ ካባኺ ንዓኺ ክንዲ ድሓትት ስኺ ትቐርብኒ፣ ትርሕቕኒ፣ ኣነ ርሕቐኪ፣ እዚታት እዩ ዝፍጠር ዘሎ ማለት እዩ። ስለዚ ንምጥርናፉ ክስታይ እቲ ፕሮፌሽናሊዝም ናይቲ ዓውዲ ብኩሉ ሸነው ሰብ እናተሓገዘ ከማዕብሎ ክኽእል ኣለዎ። እቲ ነቕዓት ዝፈጥር ዘሎ ብትሮማ ዝመፀ ማለት እዩ ድማ ስታይ እኒኦም እቲ ዓንተወ ዝብሎ ዝነበርኩ ሓደ እቲ ሓያል ሃርሞ እሞ ነቲ ሓደ ድሓር እቲ ሓደ ንሰበይቱ እቲኦም ንቆልዑ ገለ ከምኡ ኢና ኮይና ዘለና። ከይተዳኻኺሙ ፍራግመንትድ ኮይኑ ኣብ ከቢድ ነገር፣ ኣብ ዝኸፍአ ነገር፣ ኣብ ሕማቕና ዘለና ኣብ ዝገደደ፣ ኣዝዩ ዝገደደ ነገር ከይንኣቱ ካብ ሕጂ ክሕሰበሉ ዘለዎ ነገር ኮይኑ ይስማዓና። ኣነ ወይ ሕልኪ ይቐንየለይ። ኖ፣ ቀንየለይ፣ thank you። Important, very፣ ናይ ብሓቂ ኣገዳሲ። ይርጋለም፣ ካብ ተመክሮኺ፣ ካብ ዝሓለፍክዮ ኩሉ ኣቐዲምና ጠቒስናዮ ጸኒሕና፣ ምስ ወጻእኪ ኣለኹ ትብል መጽሓፍ፣ ብኩሉ መለክዒ ክንሪኦ ንኽእል፣ ነቲ ኩሉ ድምፅኺ ብኩሉ መንገዲ ክንሰምዕ ዝገበረት ናይ ግጥሚ መጽሓፍ ኣውፂእኪ ነይርኪ። ድሕሪኡ ከዓ ዘይበረየ ጎነይ ኢልኪ፣ እቲ ዘይበረየ ዝገደፍክዮ ናይ ክንደይ ሰብ ዛንታን ታሪኽን ቤት ማእሰርትታት ዘለዎ መጽሓፍ ከዓ ሒዝክልና መጺኺ። እዚ ኩሉ ኣካል ድምፂ ምዃን፣ ኣካል ምንጋር፣ ኣካል ምርኻብ እዩ ኢለ እዩ። ንኣብነት ኣብ ዓድና ዝሰኣናዮ ናጽነት ሓሳብካ ምግላጽ ኣብ ስደት ምስ ወጻእና ረኺብናዮ ዲና? What do you think? ንረኽቦ ዲና? ናይ ብሓቂ ኣሎ ድዩ? ንኣብነት ሲ ሕጂ ሰኣን ምግባርና ድዩ ተሪፍና ዘሎ? ወላስ ናጻ ዲና ኣይኮናን? ተመክሮኺ ብኡ ቢሉ ከዓስ ንጥቀመሉ ዘለና ዘሰክመና ሓላፍነት ከ እንታይ እዩ? ንኣብነት ብምልእ ናቶም ምስ ወጻእና ኣብዚ ኣካል ነገራት ውሒጥና ዘለና እንታይ ኢና ንገብር ዘለና? እንታይ ከ ኣይገበርና? ክጥርንፎም ምስለኒ ብዙሕ ክደጋግመልኪ እየ ደሓን ኣብዚ ሕልኪ ብዙሓት ተዘይመሊሰዮ ገሊኡ እዚ መጀመርያ ማለት እቲ ዝሰኣንካዮ ነገር እንድዩ ጉልሕ ኢሉ ዝረኣየካ፣ እቲ ዘይብልካ ወይ እቲ ዝተሓደግካዮ ብዛዕባኡ ኢኻ እዚ እቲ ዝተሓደግናዮ እዩ ደሚቑ ዝረኣየና። ሕጂ ንኣብነት ኣነ ኣብ ቤት ማእሰርቲ ከለኹ ካብቲ ቤት ማእሰርቲ ተወፂአስ ብዙሕ ዝገብር ይመስለኒ ነይሩ፣ ማለት ብዙሕ ክገብር ዝኽእል ይመስለኒ ነይሩ። ድሓር ካብቲ ቤት ማእሰርቲ ምስ ወፃኹ ከዓስ ናብቲ ዕብይ ዝበለ ቤት ማእሰርቲ ማለት እዩ ምስ ወፃኹ ከዓ ለካ እቲ ኣብቲ ውሽጢ ኮይነ ክገብሮ ከም ዝኽእል ዝሓስብ ዝነበርኩ ብመንፅር እቲ ዝረኸብናዮ ናፅነት እቶም ክንገብሮም ዝግበኣና ከዓ ይበዝሑን ይዓብዩን እዮም። ንሕና ከዓ ንደቅቕ ማለት ኣነ ክሪኦ ከለኹ ከምዚ ውሒደ ድየ ደቂቐ ድየ ከምኡስ ኮይኑ ይስምዓኒ እዩ። ምክንያቱ ምስ ወፃኹስ ወላ ሓንቲ ክገብር ዘይክእል ኮይነ ፀኒሓትኒ ማለት እዩ። ዝኣነ ሽዑ ብዛዕባ ካብ ሃገር ምውፃእ ከዓ ሓሲበ፣ ምክንያቱ ኣብዚ ኮይንካስ ወላ ሓንቲ ክትገብር ኣይትኽእልን ኢኻ ማለት እዩ። ስለዚ ክወፅእ ኣለኒ። ወፂአ ከዓ ናብ ኡጋንዳ ከዓ ወፂአ። ሕጂ ኣብ ኡጋንዳ ኮይነ እውን ጌና ቁም ነገር ዘይብለይ ኮይነ ፀኒሐ ማለት እዩ፣ ምስ ነብሰይ ክትሓሳሰብ ከለኹ። ሽዑ ከዓ ብዛዕባ ካብ ናብ ውሑስ ቦታ በፂሐስ ገለ ብዛዕባኡ ክሓስብ ጀሚረ። ምስ ወፀኹ ኣብቲ ኩሉ ማለት ካልእ ዝተረፈኒ ጉዕዞ ከምዘየለ ኣብ ዝስምዓኒ ዓዲ ምስ በፃሕኩ ከዓስ ከምቲ ክገብሮ ዝኽእል ዝመስለኒ ዝነበረስ ኣይገበርኩን። ሕጂ እቲ እንድሕር እቲ ስርዓት ኮይኑ እቲ ፀገምና ደኣሲ ካብኡ ምስ ረሓቕኩ ኸ እንታይ ኮይነ እየ ከምቲ ክገብሮ ዝኽእል ዝነበርኩ ዘይገበርኩ ገለስ ይሓስብ እየ ብዙሕ ግዜ ማለት እዩ። ሽዑ ናብ ነብስና ዝምለሰሉ ግዜ ከዓ ኣለና። ንሕና ብነብስና እውን ነቲ ክንገብሮ ንኽእል ነቲ ደረትሲ ነቲ መሰላትና ባዕልና ንዓፅዎ ኢና ዝብል መረዳእታ ዘሕድሩለይ ነገራት ኣብነት ክጠቅስ ደስ ይብለኒ። ሓደ ኣብ ቤት ማእሰርቲ ከለና ሲ ኣብ ሚድያ ኣብ ደገ ኣብ ዘለዋ ሚድያታት ሲ ኣነ ሽመይ ይርቋሕ ከም ዘሎስ ይፈልጥ ነይረ ሓፂሩ። ማለት ናተይ ጥራሕ ይዕልል ስለ ዘለኹ እየ እምበር ካልኦት ሰባት ኣብ ናቶም ተመክሮ ክነግርዎ ዝኽእሉ። ሕጂ ኣነ ይጥቀስ ምህላወይ ፈሊጠ፣ ካልኦት እሱራት እውን ፈሊጦም። ሕጂ ሓደ እሱር እንታይ ይብለኒ፣ ከጋድዱልኩም ኢሎም እኳ እዮም እምበር ወላ ሓንቲ ኣይጠቕመኩምን እኮ ይብለኒ ማለት እዩ። ሕጂ ንዓይሲ ንሶም ኣጋዲዶምለይ ኣለዉ፣ ንዓኻ ደኣ መን እዩ ሒዝካ ዘሎ ኣብዚ ማለት እዩ ኣብ ምባል በፂሕና። ሕጂ ንሕና ወላሲ ካልኣይቲ ኣብነት ክትኮነኒ ትኽእል ከዓ ወላ እቲ መረዳእታና ማለት እዩ። ኣብኡ ከለና ሲ ወዲ ገበያ ከም ዝሞተ ሰሚዕና። ሕጂ ወዲ ገበያ ከም ዝተቐትለ፣ ንሕናስ ከም ዝተቐትለ ተባሂሉ ሰሚዕና ማለት እዩ። ሕጂ ኣብ ናይ ካልእ ሚድያ ናብ ደገ ከዓ ብግልፂ ብናፅነት ይዛረብ ስለ ዝነበረ ኣብ ከተማስ ነቲ ስርዓት ብልክዕ ልክዑን መልክዑን የስምዖ ስለ ዝነበረ ኣብ ጎደና ኣብ ህዝቢ ኣብ ፓብሊክ ተቓፅዮም ቀቲሎሞ ዝብል ሓበሬታ መፅዩ። ሕጂ ኣነ ኣብዚኣ እንታይ ይብል እንዳዕለልና ከለና ከምዚ ዓይነት ናይ ምዕላል ዕድል ዝነበረና ኣብ ሕክምና እዩ። እዚአን ሚድያታት ሲ እንድሕር ደኣ ነቲ ስርዓት ከምዚ ገይሩ ስለ ዝገለፆ እዩ ተቐቲሉ ይብላ እንተለዋ ሲ ነዚ ሰብ እዚ እኳ ኣሕሊፈን እየን ዝህብኦ ዘለዋ። ማለት እሞ ሓቆም እዮም ክቐትልዎ ናብ ምባል ሲ እተን ሚድያስ ይመርሖ ኣለዋ ማለት እኳ እዩ ኢለ ሓሲበ፣ ኢለ ተዛሪበ ማለት እዩ። ሕጂ ሓደ ሰብ እንታይ ይብለኒ ካብኦም፣ ኖ ኖ፣ እዚ እኳ ሲ ንሱስ ርእይትኡ ክገልፅ እኮ መሰሉ እዩ ማለት ከምኡ ስለ ዘይፍቀድ ኢና ንሕና፣ ንስኺ ከማን ሲ ንዕኡስ መሰሉ ትግህስዮ ኢኺ ዘለኺ። ንሱስ ናይ ምዝራብ ናፅነት ኣለዎ እዩ፣ ኣብ ዓዱ እዩ፣ ናይ ምዝራብ ናፅነት ከዓ ኣለዎ። ሕጂ ንሕና ባዕልና ነቲ ስርዓት ትኽክል ከም ዝወሰደ ክስምዓና ከዓስ የብሉን ዝብል ክትዕስ ኣልዒልና። ሕጂ ንሳ ወላስ ኣነ እታ ዝነበርኳ ሳይድ ሲ ቀልጢፈስ ሽፍት ገይረ ናብቲ ሓደ ማለት ኣሃ ገለ ኣብ ምባል በፂሕና። እዚ ሕጂ ናብ ቤት ማእሰርቲ እየ ዘዕለኩም ዘሎ፣ ባዕሎም ክጥርንፍዎ ትኽእሉ እዮም ወይ ወይኒ ናብቲ ሕቶኺ ናብቲ ርእስኺ ከመይ ገይሩ ከም ዝኸይድ ክትገብሪ ትኽእል ኢኺ። ግን ኣባና ኣብ መንጎና ወላ ንሕና ማለት እዩ እቲ ስርዓት እሞ ንእለዮ እሞ እቲ ማለት እቲ ኣብ ዓድና ዘሎ ኩነታት ብምግሃስ ሓሳብ ናፅነት ገለ ጥራሕ ዝግለፅ ስርዓት ኣይኮነን ዘለና ማለት እዩ። እሱ ናይ ካልኦት ሃገራት ቃላት ስለ ንጥቀም ዘለና እዩ እምበር እቲ ናትና ስርዓት ካልእ እዩ። እቲ ናይ ሓፈሻዊ መለክዒታት ዘይገልፆ እዩ። ግን እስከ ናብ ነብስና ንምፃእ ገለ ትብል ማለት እዩ። ሕጂ እዚ ናይ ቤት ማእሰርቲ ዛንታ እየ ዝነግረኩም ዘለኹ። ንሕና ወላ ናይ ምዕላል ዕድል ክንረክብ ከለናስ ኣረዳድኣናስ ከመይ እዩ ማለት እዩ። ካልእ ንእግረ መንገደይ ካብ ኣውላ ክስታይ ዝኾነት ብዙሕ ግዜ ኣብ ሚድያ ሕጂ ንሕና ኢና ንጥቀስ ነይርና ማለት እዩ። ኣብ መንጎና ግን ብዕድመ ብኩሉ መለክዒታት ብዕድመ ብኣበርክቶ ወላ ብኣካዳሚ ብትምህርቲ ብስልጣን ብገለ ዓበይቲ ሰባት ኣብ መንጎና ነይሮም፣ ወላ ሓንቲ ሚድያስ ዘይፈልጦም ማለት እዩ። ሕጂ ከምዚ ክሳይሲ ሓደ ሓደ ግዜ የሕኸኸንስ ነይሩ ማለት እዩ። ማለት ከምዚ ገለስ ኣብዚ ዘለዉ ሰባት እኮስ ሓንሳብ ምስ ወፀት ሰብ ካብኣ ተቐባቢሉ ስለ ዝዛረበላስ ብልክዕ ንቲኦም ኣብቲ ቤት ማእሰርቲ ዘለዉ ሰባት ሲ ድምፆም ክንከውንስ ኣይከኣልናን። ወላ ኣነ ወፂአ ከለኹ ኣነ ዝፈልጦ ሓዊሰ ከለኹ ጌናስ ኣይንጠቕሶምን ኣለና። እዚኣ ንእግረ መንገደይ ዝመፀትን እያ። እታ ዓንተ ወይ ሒዝያ ዝፀናሕኩ መስመር ክቕፅላ ግን ካብ ሃገር ወፂአ ኣብ ኡጋንዳ ምስ በፃሕኩ ክሳይ ኮይነ ማለት ሲ ክጥቀመሉ ድየ ነቲ ናፅነተይ፣ ነቲ ናይ ምዝራብ ናፅነተይ ተሓዲገ ዝነበርኩ ክጥቀመሉ ድየ ወይ ኣብ ውሑስ ቦታ ክሳብ ዝበፅሕ ክፅበ ድየ ዝብል ሲ ሕቶታት ነይርኒ ማለት እዩ። ሕጂ ሽዑስ ፈሪሕኪ ማለት እኳ እዩ፣ ማለት ኣብ ዝሓሸ ዕድል ከለኺ ሲ ፈሪሕኪ ማለት እዩ እኳ ገለ ዝብል ምስ ነብሰይ ምጉት ምስ ገበርኩስ ክፅሕፍ ጀሚረ ማለት ሲ ድሃይ ክገብር ጀሚረ ወይ እቶም ኣብ ዓዲ ኮይነ ክገብሮም ዘይክእል ናብ ህዝቢ ንፋስ ከውቅዖም ዘይክእል ገለ ፅሑፋት ክጥቀመሎም ጀሚረ ማለት እዩ። ሕጂ ሓደ ሰብ ኣብ ግዜኡ ምስ ገለ ካባኻትኩም ኣዕሊለሉ ስለ ዝነበርኩ ክትስሕቁ ትኽእሉ ኢኹም። ኣነ ግን እታ ክሳይ ፈሪሐ ከለኹ ዝነበረትን ስምዒት እየ ሕጂ ሼር ክገብራ። ሓደ ሰብ እንታይ ይብለኒ ማለት ዓቢ ሰብ እዩ፣ ካብዚ ሚድያ ሲ ጥፍኢ ይብለኒ ማለት እዩ። ጥፍኢ ናበይ ኣስተህሉ ኢለ እስ መፅየ ናበይ ክጠፍእ? ሕጂ ከምዚ ዝብለኩም ዘለኹ ገይረ ቻለንጅ ገብሮ ከም ዝነበርኩ ገይርኩም ኣይትሕስቡ። ከምዚ እኳ እዩ ከመይ ገይረ ኖ ካብዚ ሚድያ ሲ ክትጠፍእ ኣለኪ። በዚ ሽም ክወፂኽዮ ዘለኺ ኣካውንት ከማን ካልእ ኣካውንት ፈጢርኪ ኣብቲ ዘለኽዮ ዓዲ ዝኾነ ነገር እንድሕር ኣጋጢምኪ ሓላፍነት ዝስከመልኪ ኣካል የለን ይብለኒ ማለት እዩ። ሕጂ ኣዝያ ፈታኒት ኮፍ ኢለ እየ ሓዲረ። ሕጂ እንታይ እየን እተን ዘዋጠራኒ? ሓደ እቲ ክሰምዖ ምኽኣል ኣንፃር ዘለኒ መርገፂ እዩ እንተሰሚዐዮ፣ እንተዘይሰሚዐዮ ከዓ እንታይ ከም ዝስዕብ ኣይፈልጥን እየ። ሕጂ ሽዑ ንሓወይ ደዊለሉ ማለት እቲ ፍርሐይ ክሳብ ክንደይ ከም ዝኸደስ ዳርጋ እቲ ሳዕቤን ከዓ ስለ ዘፍርሓኒ እቲ ዝሰኣለለይ ማለት እዩ። እቲ ሳዕቤን ስለ ዘፍርሓኒ ንሓወይ ደዊለ ሓድሽ ኣካውንት ክፈጥረለይ ገለ ነጊረ ግን ኮፍ ኢለ ሓዲረ። ሽዑ ማለት ሲ ሕጂ ክብሎ ዘይክእል ሓሳብ ናብ ርእሰይ መፂኒ ማለት እዩ። ማለት ሲ እንታይ ኮይኑ ንኻልእ ዝሰምዕ ሲ ንነብሰይ ሲ ደይሰምዓ እዚኣ ኮይነ እንድሕር ሓደጋ ኣጋጢማትኒ ድሌታ ትኾን እምበር እንታይ ኮይነ ኢለ ካልእ እውን ናብ ርእሰይ ዝመፁ ሓሳባት ነይሮም ንዓኹም ዘይምችኡ ግን ክስዕሮ ፈቲነ ማለት እዩ። ግን ኮፍ ኢለ ሓዲረ ሽዑ ሓወይ ለኪመ ካልኦት ቀረብተይ ገለ ከምዚ ኮይነ ኣለኹ በቃ ዋ ኖ ዘጥፍእ ምክንያት የብልክን ትጥንቀቂ ከዓ እምበር ካብ ሚድያ ሲ ዘጥፍእ ምክንያት የብልክን ገለ ተባሂለ ማለት እዩ። ሕጂ እንታይ ኢና እቲ ሽግርና ባዕልና እንኮላ ኢና እየ ክብል ደለ። ሓደ ናይ ሓሳብካ ምግላፅ ናፅነት ኣፍልጦ ዘለዎ ሰብ እንድሕር ከምዚኣ ገይሩ ኣባህሪርካ እቲ ዝፈራሕኩ ኣነስ ኣብ ቤት ማእሰርቲ ከማን ብክንድኡ መልክዕ ፍፁም ዘይፈራሕኩሎም ዝበዝሑ መዓልትታት ናይ ማእሰርቲ እዮም ነይሮም ማለት እዩ። ስለዚ እቲ ሽግራትና ሲ ባዕልና እንኮላ ኢና መረዳእታና እንኮላ እዩ። ሽዑ ብዛዕባ ናይ ቤት ማእሰርቲ ተመክሮይ ኣብ ፔን ኤርትራ ክፅሕፍ ምስ ጀመርኩ ብዙሕ ቴሌፎናት እየ ተቐቢለ። ማለት ሲ ተሃዊኽኪ? ኖ ኣይተሃወኽኩን ሓሲበሉ እየ። ኖ ኖ ክሳብ ኣብ ውሑስ ቦታ እንድሕር ክሳብ ትበፅሒ ዘይትፅበይ ኣብ ውሑስ ቦታ ምስ በፃሕኩ ደኣ ኩሉ ሰብ ክገብሮ ዝኽእል እንድዩ። ኣብኡ ምስ በፃሕኩ ሲ በቃ ኣብዚኣ ክንድታ ዝረሓቅኳ ክኳራበባለ ክንድታ ዝረሓቅኳ ማለት እዩ። ኩሉ ሰብ እኳ ኣይገብሮን እዩ። ደሓር ግን ዕላል ከይንኾንፈኩም እምበር ኩሉ ሰብ እኳ ኣይገብሮን እዩ። ንዓይ ዘረድኒ ማለት ተረዲኒ ተረዲኒ። ክገብሮ እዩ ዘለዎ እንተዘይገይርዎ ካልእ ስለዝኾነ ገብሮ ስለ ዘለዎ በታ መረዳእታ ዝኾን እንተዘይገይርዎ ምስ ናይ ጥዕና ተረዲኒ። እቲ ዘይምግባር እዩ ኣኪብና ዘለዎ ብሓፈሻ እቲ ሕመቓትና እዩ ኣኪብና ዘሎ ንምባል እየ። ኖ ኣብ ውሑስ ቦታ ንኣብነት ኣብ ኤውሮጳ ወይ ኣሜሪካ ምስ በፃሕኩ እንተኮይነ ንሳ ገይረ እያ ንዓይ ወላ ትውሕደኒ እያ። ክንድቲ ኣብኡ ኮይነ ውፅእ ኢለ ትንፋስ ከም ዝተዓቢስካ ፀኒሕካ ሲ እንድሕር ኣብዚ ገለ ዝተዓብዓበ ነገር ኣሎ ሲ ውፅእ ኢልኪ ከምዚኣ ክወፅእ ማዕፆ ክፍት ምስ በለት ኢኺ ተስተንፍሲ። ትንፋስ እዩ ከዓ ንዓና እቲ ሓሳብ ከም ኣግላፅሲ እቲ ምዕብዓብ ናይ ዓድና ሲ ሕጂ anyway ሕጂ ክሳይ ኣርቲኩሌት ትገብሮ ከይህሉ ገለ ግን እቲ ዝነበረ ስምዒታት እቲ ተመክሮታትን ንሱ እዩ። ስለዚ ኣነ ካብቲ ክገብሮ ዝደሊ ዝነበርኩ ሲ ካብቲ መስመር እየ ዘይወፃኹ እምበር ክንድቲ ክገብሮ ዝኽእል ዝነበርኩስ ኢለ ዝሓስቦ ማለት እዩ። ክገብሮ ይኽእል ነይረ ኢለ ክንዲ ዝሓስቦስ ኣይገበርኩን ኢለ እየ ዝሓስብ። ሕጂ ምናልባት መጠቃለሊት ክትገብርላ ኣብዛ ሓሳብ ኣልዒለያ ዝነበርኩ ናብ ኣብራር ቅድሚ ምስጋረይ፣ እታ ኣብ ውሽጢ ኮንካ ንኣብነት እቲ ዝገበርክዮ ብዙሕ እንዲ ንዓና ክንድኡን ከክንድኡን ትርፉን ፍርቁን ኩልና ኩሉ ሰብ እንተ ደኣ ገይሩ ናብቲ ዓንተወይ ዝጥቀስ ነበረ ሞያዊ መንገዲ ጌርና ኣብ ካልእ መሃለና ኣብዚ ሕጂ ዘለናዮ። ስለዚ ንኣበርክቶኺ ኣይትንእሽዮ፣ ንሕና ከዓ ብኣኽብሮት ኢና ንጥምቶ። ግን እቲ ናተይ ክሪኦ ዝደለኹ ስእሊ እንታይ እዩ? ንስኺ ኣብኡ ከለኺ እቲ ከም ዝበልክዮ ሽምኪ ይለዓል ነይሩ ብደገ፣ ሽም ካልኦት መተኣስርቲ እውን ይለዓል ነይሩ። ድሓር ስኽ ወፂኺ ዛንታታት ናይቶም ዝገደፍክዮም ሰባት ሒዝኪ ምውፃእ ንባዕሉ እቲ ድምፅኻ ምሃብ፣ ሓሳብ ምግላፅ፣ ናቶም ሓሳብ፣ ናቶም ንሃለዋት፣ ናቶም ናብራ ሒዝኪ ክወፂኺ። ሕጂ እቲ ዘሰክመና ሓላፍነት ክሳብ ክንደይ እዩ ገዳሲ? ንኣብነት ምስ ወፃእና ኣብቲ ውሑስ ንብሎ ክሳብ ክንደይ ውሑስ፣ ኣብ ርእስኻ ክንምንታይ ኢኻ ነፃ፣ ማሕበራዊ ናይ ማሕበረሰብ ማሕለኻታት፣ ሰልፍ ሰንሰርሽፕ፣ ባዕለ ሰንሰርሽፕ ገለ ኩሉ ዝብል ንጎኒ ገዲፍና ክንምንታይ እዩ ኣገዳሲ? እቲ ሓላፍነት ክንምንታይ እዩ ዘለና? ገለ ክንብል ብዛዕባ እቲ ዝገደፍናዮ ንስታ ሕፅር ኣቢልኪ እንተገሊፅክለይ ናብ እታ ኣብዚኣ ናብኣ ከይከድኩ ከለኹ ኣብታ ቀዳመይቲ ክጠቕሳ ነይሩኒ እንተ ኮይኑ ክምልኣ ዝደሊ እቲ ብካልእ መንገዲ ከዓ እቲ ሓደ እቲ ናይ ገዛ ርእስኻ ምምያ ሰልፍ ሰንሰርሽፕ ኣለና፣ ማዕቢሉ እዩ ኣብ ርእስና። ቀዲምና ሲ ንኣብነት ኣነ ኣብ ኣለኹ ሲ እቲ ፍርቃ ዘለዎን ካልእ ዘይተሓትመ ዘለዎን ኣብ ክፍሊ ሰንሱር ክሳብ ሕጂ ኣላ ምሽ። ቀዲመ ናብኡ ከየእተኽዎ ከለኹ ግን ባዕለይ ዘትረፍክዎም ግጥምታት ነይሮም እዮም ማለት እዩ። ቅድሚ ንሳቶም ከትርፉለይ ይኽእሉ ምዃኖም ዝሓስቦም ሲ ባዕለይ ከዓ ዘትረፍክዎም ነይሮም። ሕጂ ከምሳት እዚ ማዕቢሉ እዩ ኣብ ርእስና እየ ክብል ደልየ ማለት እዩ። ኣብዚ ምስ መፃኹ ከዓ ነቲ ጌና እቲ ኣብ ኤርትራ ዘሎ ስርዓት ክሳብ ሕጂ ይቆፃፀረኒ ከም ዘሎ ዝስምዓኒ ነገር ኣሎ። ንኣብነት ውዱእ መፅሓፍ ዘይተሓትመ 2 ዓመት ዝገበረ መፅሓፍ ኣለኒ። ምክንያቱ እቲ ዝርዝሩ ንካልኦት ሰባት ክሳይ ዝፈጥር መታን ከይከውን ከሕትሞ ዘይከኣልኩ ማለት እዩ። ሕጂ ጌናሲ እቲ ኣካልና ወላ ነፃ እንተኾነሲ ጌናስ እቲ ሓሳብና ከም ማለት ሓንቲ ወይ ጠቂሰ እየ ግን እቲ ስርዓት እዚ ውልቀ መላክነት ገለ ጥራሕ ስለ ዘይኮነ ኣብዚ ከለና ወላ ይቆፃፀረና ማለት እዩ። ነቲኦም ሰባት ንካልኦት ሰባት ብምጉዳእ ንዓኺ ብከመይ ከም ዝቆፃፀረክ ስለ ዝፈልጥ ኣብዚ ከዓ ነቲ ሓሳብክ ናይ ምግላፅ መሰልክስ ኣብዚ ከለኺ ይቆፃፀሮ ማለት እዩ። መፅሓፍክስ ከተሕትምዮስ ኣይትኽእልን ገለ ኢና ንብል ዘለና። ናብቲ ድሒርኪ እንታይ ኸኢልኪ? ክንዲ ምንታይ እዩ ገዳሲ? እቲ ኣብዚ ኮንካ ኣብቲ ክትብለሉ ትኽእል፣ ኣብቲ ክትከፍተሉ ትኽእል ቦታ ሃሊኻ ብዛዕባ እቲ ኩነታት ኣብ ውሽጢ ዘሎ ምዝራብ ምስ ብዙሕ ነገራት ዝተኣሳሰሮ እቲ ሕብረተሰብ፣ እቶም ኣብኡ ዘለዉ ብፆትና፣ ናይ ሞያ ብፆትና፣ ካልኦት እውን ንዓኺ ምሳኺ ዝነበሩ ሰባት ክንዲ ምንታይ እዩ ገዳሲ? እንታይ ሓላፍነት እዩ ዘሰክመካ? ወፂኻ ሓሳብካ ክትገልፅ ናትካ ጉዳይ ጥራይ ድዩ ኮይኑ ዝተርፍ ሞያዊ ምስ ኮንካ? እዋ ሕጂ ንኣብነት ኣነሲ ከምዚ ብዘይ ምክንያት ተኣሲረ ነይረ ዝብለሉ ግዜ ሕጂ ቀይረ እየ። ብምክንያት እየ ተኣሲረ ነይረ። እቶም ኣብኡ ዝገደፍኮም ሰባት ወይ ኣብኡ ዝረኸብኮም ሰባት ምእንቲ ክምስክረሎም ብኡ ክሓልፍ ነይሩኒ ዝብል መረዳእታ ከም ዝህልወኒ ኮይነ እየ ሕጂ ማለት እዩ። ስለዚ ሓላፍነቱ ከምዚ እቲ ንዛረበሉ ዘለና ኣጋጣሚ እውን ንምዝካር ነቶም ኣብ ፀልማት ዘለዉ ሰባት፣ ነቶም ብጀካ መሰረታዊ ናይ ምሕሳብን ናይ ምዝራብን መሰላቶም ክጥቀምሉ ብዘይካ ምፍታኖም ኣበሳ ዘይብሎም ሰባት፣ ኣበሳ እንተዝህልዎም ከዓ ኦፍኮርስ ናሕሳይ ስርዓት ኣይኮነን ዘለና፣ ኣብ ቤት ፍርዲ መቕረቦም ነይሩ። ንዓቶም ንምዝካር ስለ ዝኾንና ተራኺብና ዘለና እቲ ኣካል ናይቲ ሓላፍነትና እዩ ማለት እዩ። እዚ ሕጂ ንገብሮ ዘለና ምትእኽኻብ እውን እቲ ወፂኻ ሓላፍነትካ ምልዓል ከዓ ከምዚ ከማን ንስኻ እዚኣ ጾርካ ንስኺ እዚኣ ጾርክ ንበሃሃለሉስ ኣይኮነን። በቃ ናይ ሰብ ሓላፍነት እዩ። እንድሕር ዘይጌርካዮ ሲ ወይ እንተዘይጌርክዮ ምጉዳል ናይ ንዓኺ ማለት እዩ ሕቶ እዩ። እዚ ኣነ እንታይ እየ ዝሪኣ፣ በቃ ኣብዚኣስ ሓደ ሰብ እናተዓመፀ ከሎ ስቕ ኢልክ ኣብዚኣ ምሳሕኪ ምብላዕ፣ ኣብዚኣ እናእወየ ከሎ ሲ ኣብዚኣስ ሪላክስ ምግባር፣ ቴሌቪዥን ፊልምኺ ከምዚ ሙቪ ፍቅራዊ ሙቪ ከም ምርኣይ ገለ እየ ዝሓስቦ። እዚ ሲ በቃ ከመይ ጌርካ ኢኻ ሕጂ ኣብ ቤት ማእሰርቲ ዝነበሩ ሰባት ሲ ኣብ ደገ ምስ ወፁ ገለ ማለት ዝኽኣልዎ ኣለዎ። ሓደ ሓደ ግዜ ይቐኒ እየ ከማን ማለት ሲ ከመይ ገይሮም እዮም ዝስእልዎ? ኣብታ ሸላ ኣብታ ጎረቤትካ ዝነበረ ሰብ ክሳብ ሕጂ ኣብኣ ኣሎ ሲ እቲ ካልእ ሰብስ ንክስእሎስ ቁሩብ ይሽግሮ ኸውን ወላ ውጅብርብር ይብሎ ኸውን። ከመይ ማለት እዩ? ወላ ኤርትራውያን እኳ ኣለዉ፣ ወላ መሓዙትና እኳ ኣለዉ። ከመይ ማለት እዩ ከምዚ ግን ናብ ቤት ፍርዲ ወሲዶም ኣይፈልጡን ገለ ብለካ። ዋ፣ ቤት ፍርዲ እንድሕር ዝወስዱ ኮይኖም ደኣ እንታይ ደኣ ኢኻ ትገብር ዘለኻ ኣብዚ ትብል እዩ ማለት እዩ። ሕጂ ክሳብ ክንድኡ እኳ ሕውስውስ ክብለካ ክእል በቲ ተመክሮ እንተዘይሓሊፍካ። ግን ከምቲ ንሕና ከም ንሰብ ከም ንገብሮ ማለት ሲ ሓላፍነት ከም ከምዛ ንኻልእ እዚኣ፣ እዋ፣ ከምቲ ንኻልእ ከም ሰብ ንኻልእ ካልኦት ንገብሮስ ሰባት ኣይኮነን እያ። ከምቲ ካልኦት ሰባት ንዓና ከምቲ ንሕና ኣብ ዘለናዮ ከባቢታት ምስ ካልኦት ሰባት ዘለና ሲ ኣሕዋትና፣ ዓድና ብቐንዳ እቲ ሕብረተሰብና እዩ ኣብ እሳት ዘሎ ገለ። ሕጅስ ከመይ ኢልካ ኢኻ ርሳዕ ኣቢልካዮ ወይ እቲ ሓላፍነትካስ መን ኣዳንኻ ክፀረልካ ኢኻ ትደሊ ዘለኻ ገለ ዘብል እዩ ማለት እዩ። ጉዳይና እዩ፣ ጉዳይ ኩልና እዩ። ንዝኾነ ሰብ ዝግበር ኣይኮነን። ኣብራር፣ ናባኻ ተመሊሰ ኣለኹ። ቅድሚ ናብ መጠቓለሊ ምኻድና፣ ነታ ንእሽተይ ናይ በዓለ ሰንሰር ትብልካ ናብ ፕሮፌሰር ግርማይ ሓፃር ክምለስ እየ። ግን ናብ መጀመርያ ናባኻ፣ ናብ ኩሉ ግጥምታትካ ገለ ኣቲና ነዕልለሉ፣ ንዜማታትካ ንትንትነሉ፣ ንምሰጠሉ ገለ ግዜ ስለ ዘይብልና፣ ከምኡ ዝፈቅድ ግዜ ስለ ዘይብለይ ናብ ኩሉ ክኣቱ ኣይኮንኩን። ግን ንኣብነት፣ ንሃገራዊ ፍቕሪ፣ ሃገረይ፣ ከምኡ እውን፣ ሻማ ብል ንባዕላ ክንዲ ድምፂ ጥይት ስምዓሉ ዕልልታ ዘለካ ተስፋ ነቲ ህዝቢ ንኩሉ ትእክት ኢኻ። ነታ ፅባሕ ትብል ዜማኻ ግን፣ ኩሉ ማለት ድርሰት ግጥሚ ይኹን እቲ ዜማ ብሓፈሻ ነታ ዜማኻ ኣብኣ እትው ኢልካ ሓፂር እንታይ ትብለና? እንታይ ኢኻ ክትብለና ደሊኻ ነርካ? ሽቶ ከምዚ ብዛዕባ ፅባሕ ክንዛረብ ስለ ዝኾንና ተኣኪብና ዘለና፣ እቲ ኩሉ ዝወደቕናዮ ክንደይ ዓመት ኢልናሉ ኢና። ናብ ገለ፣ ናብ ዝወስደና መድረኽ፣ ክንከይድ ከዓ ስለ ዘለና፣ ከምዚ እታ ፅባሕ ሲ ገለ ነገር ክትብለና፣ ፅባሕ እንታይ እያ ተጠንቅቐና ብዛዕባ ፅባሕ? ባዕልኻ ክትገልፅለይ፣ እንታይ ኢኻ ኣብኡ፣ እንታይ ኢኻ ክትብለና ደሊኻ? ኣይ፣ ወቸም፣ እንታይ ብጣዕሚ ነዊሕ ዕዮ ገዛ እንድዩ። ህይወትና ኣይቀሰነን ዘይቀልዓለም። ኣነ ኩሉ ግዜ እቲ ኩሉ ንዛረቦ ዘለና ንባዕልና ነብስና ሓቲትና ንፈልጥ ዶ? ካበየናይ ካቴጎሪ ኢና ንሕና ንባዕልና? እቲ መሰል፣ ርእይቶኻ ምግላፅ ንኣምነሉ ዶ? ነተግብሮ ዶ? ብዙሕ ነገራት ኣሎ። ካብ መን ኢና ንፅበዮ ጠይብ? ንሕና እንድሕር ዘይጌርናዮ፣ ንሕና እንተንገብሮ ንምንታይ ከ ፋሕፋሕ ሃልዩ? ስለምንታይ? ማለት ጋዜጠኛ፣ ጸሓፊ፣ ኩሎም ናይ ስነ ጥበብ ሰባት ሲ፣ እቲ ካልእ እንታይ እዩ፣ ብሓደ ሸነኽ፣ ክሪኦ ከለኹ እቲ ጋዜጣ፣ ብዝተወደበ ስርዓታት ዝሰርሕዎ ጉዳይ እዩ። ኣብ ሚኒስትሪ እዮም ዝሰርሕ ጋዜጠኛ ሲ ዝተዋሃቦ መልእኽቲ ጥራይ ይፅሕፍ። ተረዲኻ? ሕጂ ንኣብነት ካብቲ ዘጉህየና ናይ እምነት ሰባት ሎሚ ደሞዝ ዝኽፈሉ ተባሂሉ። ኣነ ብራር ካብቶም ዝቃወሙ ሰባት እየ ማለት እዩ። ስለምንታይ? ደሞዝ ናይ መንግስቲ ዝቕበል ወታደር እዩ ንዓይ። ንምንታይ ሲ ስራሕ ዝተባህሎ እዩ ዝገብር። ንዓይ ንጹህ ኣማእካል ናይ ሕብረተሰብ ኮይኑ ይረኣየኒ። ጋዜጠኛ እውን the same thing። ኣበይ ኢና እሞ ንረኽቦ እቲ ነጻ ደኣ እሞ ንብል? I don't know። እንደ ናይ ሕቶ ምልክት እዩ። ንምንታይ ሲ ካብ መምርሒ ዝወፅእ ሰብ የለን። ደሞዝካ ነዚ ኢኻ ትገብር ዘለኻ። ነዚ ስርዓት እዚ ልክዕ ከምቲ ንዕኡ ዝሕሉ ቡልስያን ጦር ሰራዊትን ከምኡ ኢኻ ንስኻ ከዓ እዩ ዝበሃል። ንሕና ኣበይ ኣለና ጠይብ? እቲ ነፃ ናይ ጋዜጠኝነት መንፈስ ዘለዎ፣ ኣብ ናፅነት ናቱን ናይ ካልኦትን ዝኣምንን ዘኽብርን ከመይ ክብገስ ዘለዎ ማለት እዩ። ነቲ ናይ ናፅነትን ናይ ሓርነትን ቃልሲ ኣግእዞ ናይዚ ሕብረተሰብ እዚ ንቕድሚት ንምድፋእ ኣበይ ክሕዝ ኣለዎ? መን ኢና ንሕና ንፈልጥ ዶ? ነብስና ሓቲትና ንፈልጥ ዶ እዩ? ሕጂ እንታይ ማለት እዩ ክብል ዝደለኹ ማለት እዩ። ሓደ ሓደ ግዜ እቲ ብጣዕሚ ኮምፕሊኬትድ ዝኾነ ነገር እንድዩ። ሕጂ ንኩሉ ክንሓዋውሶ ከለና፣ እዋ፣ እሞ ደሞዝ፣ እሞ ደሞዝ ከይወሰደ ኣብ ሓደ ውድብ፣ ኣብ ሓደ ርእይቶ፣ ኣብ ሓደ ኣተሓሳስባ ዝተፀግዐ ሰብ ናይ ባዕሉ ርእይቶ የብሉን። ስለዚ ብረኣዩ እውን ይፍረድ እዩ፣ ብሰማዒኡ ይፍረድ እዩ። ንሕና ድማ ኣርቲስት፣ ምእመናን፣ ኩሎም እዚኣቶም ነፃ ዝኾኑ ፊገርስ ናይ ማእከል ሕብረተሰብ እዮም። እዚኦም ካብ ደሞዝ ወፃኢ ፃምኦም ካብ ህዝቢ ክረኽቡ ዝግብኦም ሰባት እዮም። እዚ እንተኮይኑ ጥራይ እዩ ነቲ ዝኸፍአ ነገር ክንነቅፍ ዕድል ዘለና ማለት እዩ። ንሶም ጠበቃ ናይቲ ሓቂ ይኮኑ ማለት እዩ። ሕጂ እቲ ኣርቲስት ክገብር ከሎ ፅቡቅ ጌርካ ዝብሉካ፣ ፖለቲካ ዝተሰርሐ ነገር ፅቡቅን ሕማቅን ክመምዩ ዝኽእሉ እዮም ማለት እዩ። ንሕና ግን ተደባሊቕና ኢና። ንሕና ንባዕልና እዚ ኩሉ ክንሓልፎ ፀኒሕና ይኣክል ኢልና ኣኺሉ ድዩ? ተዝኣክል ደኣ እሞ ዘይኣኽለኩም ኖ ኣይኣኸለኩምን፣ ኣይኣኸለኩምን ክትውስኹ ኢኹም፣ ጌና ክትውስኽ እያ። ስለዚ ይኣክል ዝበለ ንድሕሪት ኣይምለስን እዩ። ብዝኾነ ናትና መግለፂ ዘይብሉ ነገር እዩ። ግን ብጣዕሚ ለይትን መዓልትን ድቃስ ዝኸልኣና እንድዩ። ንሕና ካብ መን ኢና እንተፈሊጥና ምናልባት ብሕጂ ንምዕራዩ ፅቡቅ ግደ ክህልወና ይኽእል እዩ በሃላይ እያ ነብሸነኸይ። እምበር ኩሉ ተዘሪቡ ንቕሓት ኣይጎድለናን እዩ። ወዲ ሰብ ከምታ ሓደ መዓልቲ ምሳኻ ኢንተርቪው ክገብር ከለኹ ዝገለፅክዋ ሰሌዳ ናይ ህይወት ቤት ትምህርቲ እያ። ኩሉ እቲ ንኸዶ ኢና ነንብቦ ኣብ ህይወትና። ስለዚ እዚ ሕጂ ንዘርኦ ዘለና፣ ይቕሬታ ከሊፈካ፣ እዚ ሕጂ ንዘርኦ ዘለና እዩ ፅባሕ ቀሪብልና ዘሎ ዶ? ገና እቲ ፅባሕ ሲ እሞ ግና እቲ ፅባሕ እኮ ንዛረበሉ ፀኒሕና። ይቕሬታ፣ እቲ ሓሳብ እንዲ ይመፅእ ገለ ብዙሕ ክዋህልል ስለ ዝፀናሕኩ እዩ። እወ እቲ ፅባሕ ድማ መሰረቱ ንሱ እዩ። ሎሚ ንሕና መን ምኳንና እንተ ደኣ ነብስና ሓቲትናያ ኣዓሪናዮ ነቲ ህይወት ዞቢዞ ዝኾነ ይኹን ነገር ክወስዶ ዝግባእ ፕሮሰስ ከይወሰደ ዝበስል ነገር የለን። ብክልተ መዓልቲ ሌሚን እንታይ ስሙ ይከውን እዩ ኩሉ ናቱ ፕሮሰስ። ኣነ ሕጂ ሓደ ሓደ ግዜ ንምንታይ እየ ናብዚ ክኸይድ ፀኒሐ? ሓላፍነቱ ዘይፈልጦ መን እዩ ተሓታትነት ዘይብሉ ጉዳይ ዘይፈልጦ ነገራት እየ ክኸይድ ፀኒሐ። ኣሃ እሞ ኣነ እየ ዘይበሰልኩ ክብል ፀኒሐ ማለት እዩ። ቢኮዝ ነዝሓቶ ሕቶ መልሲ እንተዘይረኺበ ኣብ መጨረሽታ ባዕለይ ክምልሶ ክቃለስ እየ። ስለዚ ፅባሕ ተሰኪምዎ ዝመፅእ ነገር እቲ ንሕና ሎሚ ንሰርሖ እዩ። ማለት እውን ዋላ እዚ ውግኣት ክጅምር ከሎ ከምኡ እየ ዝብል ነይረ ማለት እዩ። ፅባሕ ሎሚ ኣይፋል ክኸውን የብሉን ዘይበለ ፅባሕ ክጣዓስ ከም ዝኽእል ይኣምን። ፅባሕ ክጉሂ ምዃኑ ይኣምን። ሰብ ምእኩል ኣተሓሳስባ ብዝያዳ እቶም ናይ ስነ ጥበብ ሰባትን ብዝያዳ እቶም ነፃ ጋዜጠኛታትን። ስለዚ ንሕና ቁኑዓት ክንከውን እንተ ደኣ ኮይንና እዞም ፀሓፍቲ ኩሎም እዚኦም ነፃ ክኾኑ ኣለዎም። እዚ ሕብረተሰቦም መስትያቶም እዩ። ብዘለዎም ኣተሓሳስባ ሓደ ኮይኖም ከምቲ ዓንተቦይ ዝበልክዎ ኣብ ሓደ መድረክ ክሰርሑ ክኽእሉ ኣለዎም። ብሓንቲ ርእይቶ ንሓውና ንፀልእ ሰባት ኢና ካባኻ ስለ ዝተፈለየ። ክፍለ ከሎ ድማ ምኽንያት ዘይብሉ ኮታ ናትና ማሕበራዊ ህይወት ጥራይ ኣብ ዘለና ህይወት ዝተደረተ ኣይኮነን። ካልእ እውን ምንጭታት ክህልዎ ስለ ዝኽእል ሲ ንሕና ነብስና እንተዐሪና ንኩሉ ነገር ክንክእሎ ንኽእል ኢና። ንፅባሕ ንተዓጠቕ ይብለኩም። ይቕሬታ ተብዚሐ ማለት እዩ። ቴንክ ዩ ኣብርሃም። እምበኣርከስ ኣብ መወዳእታ ዝተረፈና ዝንብሎ በብወገንና በብተመክሮና በብሞያዊ ድሕረ ባይታና ንነጥፈሉ ዓውዲ ርኢና ብዙሕ ኢልና ክንከውን ተስፋ ይገብር። ግን ኣብ መወዳእታ ከዓ ኢልና ተንቲና ተመክሮና ተኻፊልና ንሓድሕድና ተመክሮና ገሊፅና እታ መወዳእታ ትወስደና እንታይ ንግበር? በብቲ ንነጥፈሉ ዓውዲ ናብቲ ንምነዮ ናብቲ ናብ ሓደ ንቡር ከይዲ ዝወስደና ኣብ መሰል ሓሳብካ ምግላፅ ኣብዚ ርእስቲ እዚ ማለት ብሓፈሻ ከዓ ከም ሕብረተሰብ ንበይኑ ነፃፂሉ ዝረአ ጉዳያትን ኣርእስታትን ስለ ዘይብልና ናፅነት ሓሳብካ ምግላፅ ኣካል ናይቲ ኩሉ ኬዮስ ዘለናዮ ሕጂ ዕግርግር እውን ስለ ዝኾነ እንታይ ንግበር? እንታይ ትእምቱ? ናበይ ተኸድና ይሓይሽ? እንታይ ክንገብር የድልየና? ሓፂር ርእይቶታትኩም ሰሚዕና ናይ ሎሚ ዘተና ክንዛዝም። ብፕሮፌሰር ግርማይ ነጋሽ ክጅምር፣ ነዊሕ ኣይሰማዕኩዎን ፀኒሐ። ኣኔለ ወይን ካሕፅር እየ፣ ምክንያቱ ምስቲ ግዜ እውን ስለ ዘለና። እወ ግዜ ብዙሕ ተባሂሉ እዩ፣ ብዙሕ ሃብቲምና ኢና። ተስፋ ይገብር ብሰንኪ ግዜን ቁጥባ ሓሳብ ከይህሉ ብዝተኻእለካ ተተንከፍካልና ይፅላእኒ፣ ግን ግዜ ብግምት እቲና ክንዛረብካ ደስ ይብል። ሕጂ እንታይ ክብል፣ ሓደ ሓደ ነገራት ጠቅሲ፣ ሓፈሻዊ ነገራት፣ ድሓር ካብቲ እንታይ ንግበር ዝብል ከዓ ምናልባት ኣብ ጭቡጥ ነገር ከኣትየ። ገሌኹም ኣንቢብኩሞ ትኾኑ፣ ትፈልጥዎ ትኾኑ፣ ሓንቲ ዛዲ ስሚዝ ትበሃል ኣላ፣ ኣብ ኣሜሪካ ትምህር ነይራ፣ ኣብዚ ፀሓፊት እያ፣ ኣብ ዓዲ እንግሊዛት እያ፣ ከምዚ ሓንፈፅ ዓይነት እያ፣ ናይ ካሪቢያን ናይ ፀዓዱ ገለ። ሕጂ ድሕሪ እዚ ናይ ኮሮና ቫይረስ ኢንቲሜሽንስ ዝበሃል መፅሓፍ ፅሒፋ ኣላ። ሓፃር እያ፣ ከምዚ ክስታይ፣ ከምዚ ሜዲቴሽን ዓይነት እዩ። ሕጂ ብዛዕባ እቲ ናይ ኮሮና ቫይረስ ምስ ጥዕና ተኣሳሲራ ትዛረብ። ደሓር እቲ ምስ ናይ ጥዕና ዝጎድእ ማለት እዩ። ኮሮና ቫይረስ ኣሎ ሓቂ። ደሓር ከዓ እዚ ቫይረስ ኦፍ ሄት ከ ኣሎ፣ ከምዚ ቫይረስ ናይ ፅልኢ ኣሎ። ሕጂ ትቕፅል ትቕፅል፣ ደሓር ቫይረስ ኦፍ ኮንተምፕት ከ ኣሎ። ሕጂ እሳ ትዓጅበኒ፣ ዓጂባሃኒ ኣነ ንዓይ። እታ እንታይ ትብል፣ ካብቲ ቫይረስ ናይ ደዕንወካ ንነብስኻ ድጎድኣካ ድፀልኣካስ እቲ ቫይረስ ኦፍ ኮንተምፕት ናይ ንዕቀት ማለት እዩ፣ ናይ ምቁንፃብ። እዚ ደኣ እንታይ ክገብር፣ እዚ ጥበብ ይብል፣ እዚ ከም ዝብል፣ እዚ ከዓ ከምዚ፣ ደሓር ከዓ እዚ ኣበይ ክትበፅሕ፣ እዚኦም ሻዕብያ እንታይ ክገብሩ፣ እዞም ጀብሃ እንታይ ክገብሩ፣ ሓሰውቲ ገለ፣ ናይ እቲ ህዝቢ ቫይረስ ናይ ንዕቀት ኣትይዎ ከም ዘለና ንሕድሕዱ ክርድኦ ኣነ ክስታይ ይገብር ማለት እዩ። እላቦ ኩላትና እዚኣ ምንዕዓቕ ከተዕንወና እያ። ካብ ፅልኢ ገድድ፣ ዝፀልኣካ ይሓይሽ፣ ትፈልጦ እኳ፣ ትፈልጦ ፀልኣካ ስለ ዝኾነ፣ ንዕቀት ሕማቕ እዩ፣ እቲ ቫይረስ ኦፍ ኮንተምፕት ዝበሃል ነገር ማለት እዩ። ሕጂ ኩላትና ነብስና ክንምርምር እንድዩ፣ ኣነ ተናሲሐ እየ ዓንተወይ፣ እዚታት ከምዚ ምግባር ፅቡቕ እዩ። ስለምንታይ ኣነ ኣብዚ ኢንጌጅድ ኮይነ ማለት እዩ፣ ኣብዚ ናይ ነብስኻ ማለት ናይ ፍሪደም ኦፍ ኤክስፕሬሽን ካብ 92 ጀሚሩ ክሓስበሉ ከለኹ፣ እዚ ካብቲ ሕርቃን እኳ ኣልጊሰ ሕጂ መስለኒ፣ ተስፋ ገብር ኖክ ኖክ፣ ግን ጓሂ ኣለኒ፣ ደይሕባእ ጓሂ ኣለኒ። እቲ ኩሉ ዝሓለፈ ቃልሲ ናይ ኤርትራ፣ እቲ ሰውራ ንፅቡቕ ነገር ክኸውን ተባሂሉ ዝነበረ፣ ንሃገራዊ ናፅነት ጥራሕ ዘይኮነስ ንማሕበራዊ ፍትሕን እቲ ህዝቢ ከዓ ክሓልፈሉ ብኩሉ ነገር ተባሂሉ ዝነበረ ስለ ዝተዓወተ ጓሂ ኣለኒ። That is my motivation። ስለዚ ሕጂ ንነብሰይ ከምዚ ክትርጉሞ ከለኹ፣ ዋ፣ እዚ ደኣ ፅቡቕ እንዲ እሞ፣ ዳርጋ እንታይ ሓጊዙኒ ክብል ይኽእል፣ እቲ ሞቲቬሽን ናትና ሲ ናይ ናተይ ይዛረብ ዘለኹ፣ ግን take what you want from it። እንድሕር ካብ ፅልኢ ኮይኑ ንህልኽ ንስርዓት፣ ንመራሒ መንግስቲ፣ ንሓደ ዓስከር ገለ ተኮይኑ፣ it's not sustainable፣ ክትቅፅሎ ኣይትኽእልን ኢኻ። እቲ ዝደፍኣካ ፍቅሪ ክኸውን ኣለዎ። ፍቅሪ ናይ ህዝብኻ፣ ፍቅሪ ናይ ንፅነት፣ ፍቅሪ ናይ ሕብረተሰብ፣ ፍቅሪ ናይ ኣዕሩኽትኻ፣ ብዙሕ ነገር ኢና ከዓ ኣብ ህይወትና ሓሊፍና። ፍቅሪ ናይ ትዝክሮም ሰባት እሞ ምሳኻ ክኾኑ ዘይከኣሉ፣ ናይ ዝመፅእ ከዓ ናይ ፅቡቅ ምርኣይ ፍቅሪ እሱ ክኸውን ኣለዎ እቲ ድርኺት። እንድሕር ብናይ ፅልኢ ዝተደረኸ ኮይኑ ሳስቴነብል ኣይኮነን፣ ክቐትለካ እዩ እውን ንዓኻ። ስለዚ እዚኣ ክላወደሉ እንታይ ንግበር? ሓፃር ትምኒት፣ ከም ትምኒት ክድርብዮ ናብ እዚ ናብ ክስተ ይመስለኒ፣ ናብ ዓወት ፍስሃ ኣለኻ ዶ ዓወት? እዚ ብሓደ ወገን እኮ ኣብ ኤርትራ ዘሎ ነገር ይሕይል። ኣብ ኤርትራ ከለኹ ኣብርሃም ተስፋ ልኡል ኣሎ መስለኒ ሕጂ፣ ግን ብዝኾነ ገጣሚት ኣላ፣ ይርጋ ኣላ። ኣብ ኤርትራ ከለኹ ሲ፣ ሽም ከይንጠቅስ ደሓን፣ ወርክሾፕ የዳልውልና ነይሮም። ኣብ ሲነማ ኦድዮን ኣብኡ ኸይድ ንካታዕ፣ ብዙሕ ናፅነት ኣይነበረን፣ ግን ንመሃሃር፣ ንራኸብ፣ ኣብኡ እየ ረኺበያ ይርጋኣለም መጀመርታ። She was very young ገለ ክስታይ ማለት ኢመርጂንግ ፀሓፊት ገለ ዝከረ ክኸውን ይስሕቅ ኣላ። ኣብኡ ከምኡ ክንገብር ዘይከኣልናስ ኣብ ደገ ኣብዚ ዋላ ወርክሾፕ ክንገብር ኣይከኣልና፣ ንእሽተይ ኢንስቲትዩት ክንገብር ኣይከኣልና፣ ክንተኣኻኸብ ኣይንኽእል፣ ነንሕድና ክንዛረብ ንደሊ ንኸውን ግን ዘይንመስል ብደገ ገለ ነገር ኣሎ። እዚኣ ክንፈትሓ ክንክእል ኣለና ንሕና። ሓደ ኣብ ደገ ድኸውን ሓደ ኢንስቲትዩት ዋላ ሳመር ስኩል ንበሎ፣ ናይ ፀሓፍትን ናይ ጋዜጠኛታትን ናይ ደረፍትን ኩሎም ስነ ጥበባውያን ሳመር ስኩል ክግበር ይከኣል እዩ። ከመይ ንገብራ ክንሓስበሉ ንኽእል ኢና ከም ፕሮጀክት። ከም ሓሳብ ግን እዚኣ ክህብ ደሊ። የቐንየለይ። Thank you ፕሮፌሰር። ኦኬ፣ ይርጋኣለም። ኣብዚ ናትና ሶሻል ሚድያ ሲ እንታይ ንርኢ ኢና ሓደ ሓደ ግዜ፣ እዚ ኣብቲ ናይ ሓሳብካ ንምግላፅን ንልዕልና ሕግን ንምንጋስ ኣብ ዝቆማ ሚድያታት ገለ ኣብ ንብለን ሲ፣ ሓንቲ ሚድያ ንዘይገበረቶ ክሪቲሳይዝ ንምግባር ሲ፣ እታ ሓንቲ ሚድያ ተፀሚዳ ትርኢ ማለት እዩ። ሕጂ ዋ እቲ እሳ ዘይገበረቶ ክትገብር ኢኻ እኳ እስኻ ዘለኻ ማለት እዩ። ሕጂ እቲ ስቃይና፣ እቲ ንቕሓትና ክሳብ ክንድዚ ዝደንጎየ እውን፣ እቶም ንቃልሲ ዝተበገሱ ስለ ዝወሓዱ እዩ። እቲ ማለት ኣብ ክልተ ክሳይ ተሪእናዮስ እንድሕር ውሒዱ እቲ ስቕ ዝብል ሰብ ወይ ዘይምልከቶ ዝመስሎ ወይ ኣንፃር ዓመፁ ዘይተስአ ሰብ እንድሕር ደኣ በዚሑሲ፣ ከምኡ ኢሉ እዩ ዝቕፅል ማለት እዩ። ሕጂ እቶም ዝነቕሑ ሰባት ከዓ፣ እቶም ነቲ ቃልሲ ዝተበገሱ ሰባት ክንደይ ዓመት ወሲዱሎም ኣሎ። ንኣብነት ኣብነታት ክንወስድ ንኽእል ኢና፣ ያሳልሕን ኣባህራርን ማለት እዩ። ሕጂ ክንደይ ዓመት ወሲዱ ኣሎ። ናቶም ጥራሕ ዘይኮኑሲ ናቶም ጾር ጸይሮምስ ናይቲ እቲ ዘይተገብረ ከዓ ብምብዝሖም ስለ ዝኾነ ክትሱ ይከኣሉን ማለት እዩ። ሕጂ ኩልናሲ ነናትናሲ ነልዕል፣ ነናትና ሓላፍነትሲ ከነልዕል፣ እቲ ካልእ ዘይገበሮ ክንገብር ከዓ እዩ ዘለና ማለት ሲ፣ እቲ ካልእ ዘይገበሮ ከነዘኻኽሮ ዘይኮነሲ እቲ ዝኽእሎ ሰብ ገይሩ ኣሎ፣ እቲ ዝተረፈ ከዓ ናትካ እዩ ወይ ናትኪ እዩ እቲ ዘይተገብረ። ስለዚ ብኸምኡ ክንሪኦ ይደሊ ማለት እዩ። የቐንየለይ። Thank you ይርጋ። ኦኬ፣ ናብ ስነ ጥበበኛ ኣብራር ክሰግር እየ፣ ድሕሪኡ ሳልሕ ይቐኒ። እቲ ባይታኻ ባዕልኻ፣ ንኣብነት ሕጂ እቲ ናትና ምትእኽኻብ ሳላ ፔን ኤሪትሪያን ብዙሓት ኣባላት ኣለዉ፣ ብዙሓት ጋዜጠኛታት፣ ብዙሓት ጸሓፍቲ። ከምቲ ዝበልክዎ እንድሕሪ ሓደ ነፃ ክኸውን ዝግብኦ ነፃ እንተዘይኮይኑ ከመይ ገይሩ እቲ ህዝቢ ነፃ ክወፅእ ይፅበ? ከመይ እንድሕር ናይ ሓሳብ ፍልልይ ኣብ ውሽጢ ናይዞም ዝኽእሉ ሰባት፣ ኣብቶም ክመርሑ ዝኽእሉ፣ ኣብቶም ጫፍ ማለት እንታይ ዋልታ ናይቲ ኩናት ናይቲ ሕብረተሰብ ዝኾኑ እንድሕር ዘይተተርጒሙ ሲ ከመይ ገይሩ እሞ እቲ ህዝቢ ክምህሮ ዝግባእ እንድሕሪ ክምህሮ ዘይክኢሉ ኣብ ፍልልያቱ እንድሕር ተደሊኹ ከመይ ገይሩ ኢኻ ዓቢ? ብዛዕባ ንቕሓት ንዛረብ ኣለና። ንሕና ንህዝቢ ክነማርር ንዱ ማለት ከምኡ እዩ። ኩሉ ግዜ ዝረኣየኒ ንሱ እዩ። ዌብሳይት ናትና እቲ ኩሉ ብምሉኡ ንሪኦ ሜድያ ኣብ መረረ ጥራይ ባዕልኻ ዘየለኻሉ ቃልሲ። ኣንተ ወይ እንታይ ንብል ነርና ንሕና? በቃ እቲ ዓዲ ኩሉ ዝተምሃረ ይጓዓዝ። ንሕና እንተጣቂዕናሉ ክወፅእ እየ ጌና ወረ። ሕጂ ሓላፍነት ክወስድ ዝግብኦ እቲ ዘጣቕዕ እዩ። ንሕና ድማ ተስፋ እንተዘይኮይንናዮ ማንም ሰብ ክስዕበና ኣይክእልን እዩ። ኣምሓሩ እንታይ ይብሉ ክምስሉ ከለዉ፣ "ጨው ለራስህ ስትል ጣፍጥ፣ አለበለዚያ ድንጋይ ነው ብለው ይጥሉሃል።" ሰብ ወዲ ሰብ ዕላማ ኣለና እሞ ንዕላማና ብቕዓት እንተዘይብልና ማንም ሰብ ክፀረና ኣይክእልን እዩ። ጌና ወዲኡ ናዘ ፎር ካብቲ ዘለዎ ህይወት ተጠንቂቕዎ ከሎ መሊስና መመሊስና ሕማቕ ኣብነት ኢና ንኾኖ ዘለና ማለት እዩ። ኣብቲ ዓንተበይ ዝበልክዋ ዋጋ መን ኢና ኣበይ ኣለና ንፍለጥ። ሰብ ቶለራንስ ባዕሉ እንተዘይጀሚሩ፣ ንሱ ቶለራንስ ዘይኮይኑ ሰብ ኣብ ፍልልያቱ ተኸባቢሩ፣ ኣነስ ኦፍኮርስ ብዘይ ቀልዓለም ማለት እዩ፣ ዋላ ዝፈልጡ ክትሓቱ ትኽእሉ ኢኹም። ኤኒታይም ዝኾነ ይኹን ነገር ጥራይ ከም ሓዉ ከም ፍጡር ዝርእየኒ ጥራይ ይኹን እምበር ርእይቶይ ክህልዎ ኣየገድዶን እዩ። ናይ ከምኡ ዓይነት ሰብ ኣይኮንኩን። ናተይ ፐርሰናል ምዝራበይ ይቕሬታ ይሓተኩም። ብዝኾነ ግን ዘገድሰኒ ሰብ እዚ ምሳይ ሻሂ ክሰቲ ትኽእል ዶ? ስለዚ እየ ከዓ ሕውነትን ፍቕርን ይሰስን ኢለ። ብዛዕባ እቲ ኩሉ ሕብረተሰብ፣ ፋሚልያይ፣ ሰበይ ኩሉ ዘረስዓንስ ከመይ ገይረ ኣነ ብዛዕባ ሕብረተሰብ ክዛረብ? ምስ ሓውኻ እኮ መጀመርያ ሻሂ ክትሰቲ ኣለካ። ደሓን ዶ ውዒልካ? ከመይ ኣለኻ? ሰላም ድዩ? ስድራ ከመይ ኣለዉ? ክንዲ ትፈልጦ። ኣደይ ዘይፈልጥ በደይ ክሓተኒ መቸም ኣይጸበይን እዩ። ዝፈልጣ እንተኮይኑ ክውስኸለይ እዩ። ሕጂ ክንድቲ ንፈልጦ እንድሕሪ ብሓንሳብ ሻሂ ክንሰቲ ክኢልና ክንረዳዳእ ምኽኣል፣ እቲ ክትራኸብ ክትዕልልን ምኽኣል። ንሕና እንድሕር ኣብ ጓይላ ዘይተሓዊስና፣ ናይ ተቃወምትን ናይ ደገፍትን ተባሂሉ ጓይላታት እንታይ ዘረባ እዩ እዚ? ብመሰረቱ ኣብ ምቅዋምሲ መምህረይ ክኸውን ዝጽበዮ ሰብ የለን። ካብ ንፍጠር እሱ እዩ። ዕድል እዩ እዚ ማለት እዩ። ተዓዲለ እዩ። ብዝኾነ ግን እዚ ባህልኻ እዩ። ሕማቕ እውን ከይፈለጥካዮ ሕማቕ ክትብሎ ኣይግባእን እዩ። ሓሳዊ ኢኻ ማለት እዩ። ኣነ ሓደ ደርፊ ኣብራርሲ ሓደ ረሳሕ ደርፊ ውፅእ ኣሎ ኢሉ ሓደ ሰብ ክፀልኣኒ ከሎ ደስ ይብለኒ። ሰሚዕካያ ዲኻ? የቐንየለይ እሞ እስከ ንገረኒ፣ ኣበይ ኢኻ ፀሊእካያ ክብሎ። ግን ወዲ ሰብ ከይሰምዐ ከፀልመካ ከሎ፣ ብድርኺት ናይ ካልኦት ክዝልፈካ ከሎ፣ ከዋርደካ ከሎ፣ ክብረትካ ክቕንጥጥ ከሎ፣ እሱ እዩ እቲ ዝኸፍአ። ንሕና ኣበይ ኣለና? እንታይ ከ ንመክር? ምስ መን ከ ንኸይድ? እዚ እዩ እቲ ክንሓስበሉ ዝግብኣና። ስለዚ እቲ ዝቐረበ ፍጡር ነቲ ሕብረተሰብ ንህዝቢ ክበሃል ከሎ ጸሓፊ፣ ስነ ጥበብ፣ ኩሉ እቲ ዝበልናዮ ምእመናን ብልዕሊ ኩሉ ማለት እዩ። ቀደም ኣነ በስመራ ኣብ ዓድና ኣብቲ ዝዓበናሉ እምፕሬዛ ሰርሑ፣ ኩሎም ምእመናን በቃ ስርሖም ውዒሎም ክኸዱ ከለዉ ኣብቲ ናይ ፈጣሪ ገዛ ብሓቂ ብእምነቶም እዮም ዝኸዱ። ሕጂ ግን ብትእዛዝ እዩ። ጋዜጠኛ ከምኡ ክኸውን፣ ጸሓፊ ድሕሪ ካብተን ዝገብረን መክሰብ ዝሓትት እንድሕር ኮይኑ ውዒሉ ሓዲሩ ተገዛኢ እዩ ማለት እዩ። ንኸይግዛእ ግን እንታይ ክኸውን ኣለዎ? ተሪር መርገጽ ዘለዎ ሓያል ክኸውን ኣለዎ። ብዝኾነ ይኹን መገዲ ድማ ክደንን ኣይግብኦን እዩ። ሰብ ዘይፃወሮ ሕማቕ ነገር የለን። ሕማቕ ኣብ ውሽጥኻ እዩ ዘሎ እምበር ኣብ ደገ ሕማቕ ነገር የለን። ስለዚ ምስ ህይወትና ዕግበት ንርከብ፣ ንሰርሖ ነገር ድማ ንዕገበሉ፣ ብቕዓት ድማ ሃልወና። ኩሉ ግዜ ኣኽብሮት ናይ ሰብ ድማ ንምሃር። ካብኡ ንላዕሊ ዋላ ሓንቲ ክብሎ ዝኽእል የለን። የቐንየለይ። ነዚ ዕድል ዝሃብኩም ድማ ብልቢ የመስግነኩም። ኣብ ምቅዋም ሲ መምህረይ ክኸውን ዝኽእል የለን። የቐንየልና ስነ ጥበበኛ ኣብራር። ናብ ዕድል እዩ። ካልእ ሕቃድ ክንሰግር ኢና። ኦኬ፣ ኣነስ ሓንቲ ሕጂ ኣብራር ብዙሕ ጌርካ ብዙሕ ዜማታት ኣውፂእካ ኢኻ፣ ከም ኣብነት ክወስደካ። ሕጂ እቲ ደርፊ ናትካ ዘይፈልጡኻ ሰባት ክደግምዎ ከለዉ ንስኻ ክትፈልጦም ኣይትኽእልን ኢኻ፣ ምክንያቱ ኣብቲ ማስ ሚድያ ዝርጋሕ ስለ ዘሎ። ግን ገለ ገለ ሰባት ብዙሕ ኣፍልጦ ረኺቦም እቲ ዝገበርካዮ ነገር ንዕኡ ክደግሙ ከለዉ ደስ ምሽ ይብለካ፣ ደስ ይብለካ። ሕጂ ወለዶ ወለዶ ፍቖዶ ሓለፈ ግን ነዚ ወለዶ እዚ ሰሚዕዎ እዩ፣ እዚ ሓድሽ ወለዶ ስለ ዘሎ ከዓ ከም ብሓድሽ ከስምዖ እየ ኢልካ እታ ደርፊ ደግማን ኢኻ ካልእ ደርፊ ኢኻ ተምፅእ። ምክንያቱ ምስቲ ግዜ ዝኸይድ፣ ምስቲ ወለዶ ዝኸይድ፣ ምስ ግዜ ዝሳነ ደርፍታት እንዳገበርካ ተሳልዮ ነቲ ጀነሬሽንስ። ግን እዚ ሓድሽ ንዓ እታ ነቦይ ደስማዕካያ ንዓይ እውን ከተስምዓኒ ኣለካ ክብለካ ኣይክእልን እዩ። ኣብዚ ናይ ኤርትራ ቃልሲ ብዛዕባ ዝተቃወሞ እንድያ ሕጂ እውን ትጠቅስ ፀኒሓ ወይኒ። ሽግርና እንታይ ኮይኑ ይመስለኩም? ከምዚ ውሕጅ ኮይኑ እቲ ንቃለሰሉ ዘለና ምክንያት እንታይ ምኳኑ ቀሊል እዩ። ኮምፕሊኬትድ ኣይኮነን። ባይ ፍትሒ ኮምፕሊኬትድ ኣይኮነን። ሓቂ ኮምፕሊኬትድ ኣይኮነን። ከይፈራህካ ኣብ ዓድኻ ክትቅመጥ ገለ ኮምፕሊኬሽን የብሉን። ብጣዕሚ ርዱእ እዩ፣ ቀሊል እዩ። ሶፊስቲኬሽን ዘለዎ ነገር ኣይኮነን። ንዕኡ ኢና ነረድእ ዘለና። ባይ ዘ ወይ ንዘን ሲምፕል ነገራት ከልቢ ሕጂ ኮፍ ኢልካ ኮፍ ዝብል፣ ተስእ ኢልካ ዝትስእ ኣብ ክልተ መዓልቲ ከተምህሮ ትኽእል ኢኻ። እቲ ሽግር ናትና ኮይኑ ዘሎ ነዘን ነገራት ኢና ንደግም ዘለና። ብዝተፈላለየ መገዲ ብዝተፈላለየ ኣብነታት እንዳገበርና ንኣን ኢና ንደግም ዘለና። But still ነፍሲ ወከፍ ጀነሬሽን ክወፅእ ከሎ the same thing ንዓይን ኢና ንደግም ዘለና። ክንደይ ኣሰልቻዊ ምዃኑ ትፈልጥዎ ዶ? ዝተባህለ ክትደግም እንከለኻ፣ ደሓር ከኣ ዝተባህለ ክትደግም ከለኻ ጥራሕ ዘይኮነስ ንስኻ ባዕልኻ ዝፀሓፍካዮ ወይ ባዕልኻ ዝበልካዮ ቅድሚ 20 ዓመት ቅድሚ 30 ዓመት ንዕኡ ልዒሎም ብኡ ገይሮም ክከራኸሩካ ከለዉ እዚ እንታይ ርእየኒ? እቲ ምድግጋፍ የብልናን። ብኡ እቲ ድኽመትና፣ ሶሊዳሪቲ የብልናን ኣብ መንጎና። ንኣብነት ክንደይ ትርኢ ሕጂ ቧ እዛ ፕሮግራም ወይኒ ዝገበረታ ፅብቕቲ እያ፣ ብዙሕ ኣይንርእይን ኢና ከምኡ። ወይ እዚኣ ግጥሚ ናይ ይርጋኣለም እያ ገለ ኣይትርኢን ኢኻ ከምኡ። ናይ ግጥሚ ደስ እንተኢላቶ ወሲዱ ብስእሊ ብገለመለ ገይሩ ሽሙ ፅሒፉ እዩ ዝጥቅዓ። እቲ ሪኮግኒሽን እውን የለን። እዚ ናይ ኮፒራይት ገለመለ ኣብኡ ዘይኮነስ ብክብረት ንገዛእ ርእሱ ኮት ክትገብር እዚ ናይ ሲቪላይዝድ ኣሰራርሓ ኣብነት እዩ። ኮት ክትገብር እዚኣ ዶክተር ግርማ ኢልዋ እዚኣ እከለ ኢልዋ ክትብል ክብረት እዩ። እዚ ኩሉ ክጠቓለል ወይ ስርዓት ክሕዝ እንተኮይኑ ግን ዝምልከቶ እዛ ኣሶሲዬሽን ወይ እዛ ስኩል እንታይ ዝበልካያ ሰሚናር ድኻ ገለ ዝበልካያ ዶክተር እንታይ ንበልኩ እቲ ሓሳብ ፅብቕቲ እንድያ ግን ቅድሚ ሳመር ስኩል እየ ድብላ ዘለኹ ግን ሳመር ስኩል ቀደም ከምኡ ገብሩልና ነይሮም። እዚ ናይ ብዙሕ ነይሩ ከምኡታት ሳመር ስኩል። ኤኒወይ ሕጂ ኣነ እንታይ ንበልኩ ኣብዚ ፕሮፌሽናል ኣሶሲሽንስ እንተነድህብ ንሕና መብዛሕትኡ ዝጠቕለና ሕጂ ጋዜጠኛታት ስለ ዝኾነ ናይ ጋዜጣ ወይ ናይ ፍሪ ፕሬስ ዝዛረብ ስለ ዘለና ኣሶሲሽን ናይ ራይተርስ ጆርናሊስትስ ወይ ሪፖርተርስ እዚ የድሊ። ሓድሽ ንምህዞ ነገር ኣይኮነን፣ ምክንያቱ ኦረዲ ዘሎ እዩ። ብሕልፊ እዞም ኣብ ፔን ዘለኹም ካብ ሙሉእ ዓለም ሪሶርስስ ክትረኽቡ ትኽእሉ ኢኹም፣ ከመይ ገይሩ ክኸውን ከም ዝኽእል እንታይ ከም ዘድልዮ። ክሳብ ላይሰንስ ዝወሃቦ ኣሎ ኣብዚ ሚድል ኢስት ሕጂ ዝማዕበለ ኣሶሲሽንስ ኣሎ። ኣነ ኣባል ነይረ ኣብ ገሊኡ። ሬኮርድ ናትካ ይተሓዝ፣ እንታይ ከም ዝገበርካ፣ እንታይ ከም ዝፀሓፍካ፣ እንታይ ከም ዝበልካ ብኡታት መሰረት መፀካ። ድሕር ጌጋ ጌርካ ካብቲ ኤቲካል ዝበሃል ጌጋታት ተጌርካ ትስጎግ እውን ካብቲ ሜምበርሺፕ ኣንትራስትወርቲ። ከምኡ ገይሩ ዝሰርዖ ናትና ባዕልና ፕሮፌሽናል ጋይድላይንስ ወይ ዘማእክሎ ወይ ዘማእክሎ is a bit communistic centralism ክትመስል እያ፣ ግን ዘካይዶ ንከምኡ ዓይነት ከድልየና እዩ። ኣነ ብዝሓለፈ 20 ዓመት ኣትሊስት ኣርባዕተ ከምኡ ፈተናታት ርእየ ኣለኹ። ጋዜጣ ማሕበር ጋዜጠኛታት ንገብር ኣለና ብሉ ልብኻ የፅፈልካ፣ ዳሕራይ ጅምሮ ኣቦ ወንበር ጌርና ሴክሬታሪ ጌርና ገለ ብሉ፣ ድሕሪኣ ድሕሪ ክልተ ወርሒ ሰለስተ ወርሒ ህልም ኢሎም ጠፍኡ። ሕጂ ከምኡ ስለ ዝኾነ ወላ እቲ ከምኡ ዝመፀኒ እውን ከም ቀደሙ እንዳበልኩ ከማን ኣነ ተበላሸት ኣተሓሳስባ እዩ። ሕጂስ እዚኣ ብጣዕሚ ድላይት ኮይና ትረአ፣ ብጣዕሚ ብጣዕሚ ድላይት እያ። ምክንያቱ ኮኦርዲኔሽን የድሊ እምበር እቲ ሚድያ ንገዛእ ርእሱ ክሓብር ወይ ኮኦርዲኔት ክገብር እሱ ኣይድግፎን እየ ኣነ። ምክንያቱ ኢትስ ፕራቭዳ ዓይነት እዩ ዝኸውን፣ ከምዚ ናይ ፕራቭዳ ሞኖፖሊ እዩ ዝኸውን። ነፍሲ ወከፍ ነፃ ኮይኑ በብናቱ በብዝመስሎ ክሰርሕ ክኽእል ኣለዎ። ግን ዊዝን ዳት ካብኡ ውፅእ ኢልካ ከዓ ሓደ ኣሶሲሽን ክህሉ ኣለዎ ምበልኩ፣ ክድልድለና ክእል። ብሕልፊ እዚ ንገብሮ ዘለና ቃልሲ እዚ ኢንተርናሽናል ብዙሕ ኣኼባታት እዩ ዝግበር፣ ኣብኡ ከድካ ቃልካ ክተስምዕ ክንጥቀመሉ ንኽእል፣ እቲ ሽማ ክንዝርግሖ ንኽእል። ባይ ዘ ወይ ኣብ ተጋድሎ ሓርነት ዝሓየለ ዝነበረ ሓደ ክታብ ምናልባት ጃፓን ጋሽ ፈልጦ እዚ ኩሉ ናይ ሚድል ኢስት ዝብሎ ዝነበሩ ብኣቶም ዝኸይድ ዝነበረ እዩ። ናቶም ሶሊዳሪቲ ኣብዚ ኣኼባ ግበር ኣብዚ ኣኼባ ግበር ኣዋጅ ይስደደሎም ስቴትመንት ገለ ክመፅእ ከሎ ብዙሕ ከገልግል ይኽእል እዩ። ንመፃኢ እቲ ኤርትራ ንብላ ዘለና ድሕሪ እዚ ዕግርግር እዚ ዘፍ ኣብ ንብለሉ ግዜ ብዙሕ ሓገዝ ከድልየና እዩ። ብሕልፊ እዚ ናይ ማስ ሚድያ ወይ እዚ ናይ ሶሻል ሚድያ ለኽበጣ በዚሕዎ ዘሎ ግዜ እቲ ፕሮፌሽናል እቲ ክሬዲቢሊቲ ዘለዎ ሚድያ ክኢላታት ናታቶም ሓገዝ ከድልየና እዩ። ኣብ ሙሉእ ኣከባቢና ኣብ ሙሉእ ዓለም ከድልየና እዩ። ስለዚ ንዕኡ ካብ ብሕጂ ነርቸር ጌርና ካብ ብሕጂ ኩስኩስና እንተዘይፀናሕና will be isolated። ከምዚ ሕጂ ዘሎ እቲ ስርዓት ኣይዞሌትድ ከምኡ ክንቅፅል ኢና ወይ ድማ ኣብ ኢድ ናይቲ ተልመደን ክንወድቕ ስለ ዝኾንና ክንጥንቀቐሉ የድሊ መስለኒ እዚ ነገር እዚ። እዚኣ ከዓ ክትገብርዋ ትኽእሉ ሰባት ብሕልፊ እዞም ኣብ ፔን ኤሪትሪያ ኣለዉ፣ ንሳቶም ከፃፍዋ ይኽእሉ ወይ ኢኒሽቲቭ ክወስዱ ይኽእሉ እዮም ኮይኑ ይስምዓኒ። Thank you for everything። የቐንየልና። የቐንየልና ክቡራት ተሳተፍቲ፣ ኣቶ ሳልሕ ጀዋር ቃዲ፣ ከምኡ እውን ይርጋኣለም ፍስሃ፣ ፕሮፌሰር ግርማይ ነጋሽ፣ ስነ ጥበበኛ ኣብራር ዑስማን፣ ኩልኹም ይቕሬታ ኣብ መወዳእታ ንገሊኹም ብዘይ ሞያኹም መፀዊዕኹም እየ ዘናጥለኩም ዘለኹ። ነዊሕ ሰዓታት ብሓንሳብ ስለ ዝፀናሕና ናይ ኣቕርቦት እየ ገይረዮ። ብሓፈሻ ነዚ ሓበራዊ ዘተ ክተካይድዎ ብምርካብኩም ኣዝየ የመስግነኩም ክቡራት ተዛተይቲ፣ ከምኡውን ክቡራት ተሳተፍቲ። ናይ ሎም መዓልቲ ንናፅነት ሓሳብካ ምግላፅ ኣርእስቲ ዝገበረ ዘተ ኣብዚ ተዛዚሙሎ። ወይኒ ሱሌማኒ፣ ሰሰናዩ። ነዚ ኣብ ወርሒ ጉንበት ዓመታዊ ዝዝከር ንመሰል ምግላፅ ሓሳባት ወይ ፕረስ ፍሪደም ንምዝካርን ኣፍልጦ ንምሃብን ብምኽንያት እቲ ንፕረስ ፍሪደም ዘለና መረዳእታን ኣጠማምታን ተራእዩ ተሸለምቲ ሽልማት መሰል ምግላፅ ሓሳባት ፔን ኤርትራ ዝኾንኩም ኣርባዕቲኹም ተዛተይቲ ዓዲምና ፔን ኤርትራ ነዚ መድረኽ እዚ ዘዳለወሉ ምኽንያት ንስኹም ነዚ ዝበሃል ዘሎ መሰል ምግላፅ ሓሳባት ብዘበርከትኩሞ ጉሉሕ ዝኾነ ተራ ተዓወቲ ክትኮኑ ክሳብ ዝኸኣልኩም ኣብዚ መድረኽ እዚ ክንዕድመኩም መሪፅና። ንዓና ከዓ እዚ መሰል ምግላፅ ሓሳባት ኣዝዩ ዘገድሰና እዩ። ምክንያቱ ኤርትራ በዚ ጉዳይ እዚ ኣዝያ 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 ዝተሃስየትን ክትዝክሮን ነቲ መዓልቲ ከተኽብሮን ዝግባኣ ሃገር ምዃና ንሰማማዓሉ እዩ። ስለዚ ሓሳባትኩም ከተካፍሉ፣ ተመክሮታትኩም ከተካፍሉ ፍቓደኛታት ኮይንኩም ኣብዚ ብምርካብኩም ብልቢ እየ ዘመስግን። ወይኒ ብውሕሉል ኣገባብ ነዚ መደብ ስለ ዝመራሕክዮ ኣዝየ የመስግነኪ። ሽሻይ ገብረሃንስ፣ ከም ኩሉ ግዜ ንእትገብሮ ቴክኒካዊ ይኹን ዋላ ሓሳባዊ ኣበርክቶ ብልቢ የመስግነካ። ዮናታን ጽጌ፣ ነቲ ፔን ኤርትራ ክትሰዶ ወይ ክፍንዎ ዝደሊ መልእኽትን ሓበሬታን ብግቡእ ኣብ ምብጻሕ፣ ዌብሳይት ናይ ፔን ኤርትራ ኣብ ምድማቕን ኣብ ምጽባቕን ስሙዝ ኮይኑ ንክኸይድ ኣብ ምግባርን ትጻወቶ ተራ ብልቢ የመስግነኩም።